መጽሓፍ ቅዱስ፣ ራእይ ኣብዚ መልእኽቲ ወንጌል ዮሃንስ ክብል እየ፣ ምዕራፍ 12 ዘሎ፣ ሓደ ቁሩብተይ ጥቕስታት ምሳኻትኩም ክካፈል እደሊ። እግዚኣብሔር ይመስገን። ሽዑ የሱስ ሽዱሽተ መዓልቲ ቅድሚ ፋስጋ ናብታ ንሱ ካብ ምዉታት ዘተንስኦ ኣልኣዛር ዘለዋ ናብ ቢታንያ መጸ። ኣብኣ ኸኣ ድራር ገበሩሉ። ማርታ እውን ተገልግል ነበረት። ካብቶም ተቐምጡ መቓምቱ ኸኣ ሓደ ኣልኣዛር እዩ። ማርያም ድማ ሓደ ሊትር ብዙሕ ዝዋግኡ ቅዱይ ቅብኢ ጽሩይ ናርዶስ ወሲዳ ብኡ ገይራ ኣእጋር የሱስ ለኸየት። ብጸጉሪ ርእሳ እውን ደረዘቶ። እታ ቤት ከኣ ብመኣዛ እቲ ቅዱይ ቅብኢ መልአት። ካብቶም ደቀ መዛሙርቱ ሓደ፣ እቲ ከትሕዞ ዘለዎ ይሁዳ ኣስቆሮታዊ፣ ወዲ ስምዖን ግና፣ እዚ ቅዱይ ቅብኢ እዚ ከመይ ግዳ ን300 ድሪም ተሸይጡ ንድኻታት ዘይተዋህበ በለ። እዚ ዝበለ ሰራቒ ስለ ዝኾነ እዩ እምበር፣ ንድኻታት ሓልዩሎም ኣይኮነን። ማሕፉዳ ምስኡ ነበረ፣ ካብቲ ኣብኡ ዝኣተዎ እውን የልዕል ነበረ። ስለዚ የሱስ፣ ድኻታትሲ ኩሉ ሳዕ ምሳኻትኩም ኣለዉ፣ ንኣይ ግና ኩሉ ሳዕ ኣይትረኽቡንን ኢኹም እሞ፣ ንመዓልቲ ቀብረይ ሓልያቶ እያ፣ ሕደጋ በለ። ድሕሪ እዚ ካብ ኣይሁድ ብዙሓት ሰብ የሱስ ኣብኡ ምህላዉ ፈሊጦም መጹ። ነቲ ካብ ምዉታት ዘተንስኦ ኣልኣዛር ክርእዩ እምበር፣ ንየሱስ ጥራይ ኢሎም እውን ኣይኮነን ዝመጹ ይብል። ጎይታ ዝተመስገነ ይኹን። ኣምላኽ ይመስገን። ዮሃንስ ካብቲ ካልእ ወንጌላት ፍልይ ዝበለ ወንጌል ኮይኑ ትረኽቦ ማለት እዩ። ምኽንያቱ ብዙሕ መንፈሳውነት ብድሕሪ እቲ ቃል እንታይ ስለ ዝገብር፣ ስለ ዝገልጽ ማለት እዩ። ጎይታ ይባረክ። ንኣብነት ኣብ 13 እንተሪኢኹም፣ ወንጌል ዮሃንስ 13 ካብቲ መጀመርያ ጀሚሩ የሱስ ክርስቶስ ካብቲ ዲነር ተስእ እሞ፣ ደሓር ዓለባ ተዓጥቀ እሞ፣ ደድሕሪኡ ወሪዱ ኣእጋሮም ማይ ገይሩ፣ ሸሓኒ ገይሩ ሓጺብዎም። ደድሕሪኡ ምስ ሓጸቦም ከኣ ዕጥቁ ኣውሪዱ፣ እቲ ዝተዓጠቆ ናይ ኣገልግሎት ክዳን ኣንቢሩ፣ መሊሱ ተመሊሱ ናብቲ ዝነበሮ ተቐመጠ እዩ። ሕጂ እንታይ ይብል ዘሎ? በዚ ሓጺር ቃል ዝመስል ጎይታና የሱስ ክርስቶስ እንታይ ከም ዝኾነ፣ ካብቲ ዝነበሮ ክብሪ ከም ዝመጸ፣ ክዳን እንታይ ከኣ ከም ዝተኸድነ፣ ክዳን ናይ ባርነት ክዳን ወይ ናይ ኣገልግሎት ክዳን ከም ዝተኸድነ፣ ናብ ታሕቲ ወሪዱ ከኣ እንታይ ከም ዝገበረ፣ ሓጢኣትና እንታይ ከም ዝገበረ፣ ከም ዝሓጸበ፣ ተመሊሱ ከኣ መሊሱ ናብ ኣቦኡ ከም ዝኣተወ፣ just within a sentence እንታይ ይገብረልካ? ይገልጸልካ ማለት እዩ። ጎይታ ዝተመስገነ ይኹን። ሕጂ ኣብዚ ጽሑፍ እዚ ከኣ ብዛዕባ ቤተ ክርስቲያን ሓደ ነገር ዝተዛረበ ይመስል። ንሱ ከኣ just a picture እየ ዝብለኩም ዘለኹ፣ ሓደ ገጽ ናይ ቤተ ክርስቲያን ዝተዛረበ ወይ ዝገለጸ ይመስል ማለት እዩ። ብዛዕባ ናይ ቤተ ክርስቲያን ነገር ብዙሕ ነገር ኣብዚ ምዕራፍ እዚ ንርኢ ወይ ንመሃር እመስለኒ። ቀዳማይ እንታይ ኢሉ እዩ ጀሚርዎ? የሱስ ናበይ ከም ዝኸደ? ሽዑ የሱስ ድሕሪ ሽዱሽተ መዓልቲ ቅድሚ ፋስጋ ናብታ ንሱ ካብ ምዉታት ዘተንስኦ ኣልኣዛር ከደ። እታ ቤት ክጽውዓ ከሎ ናይ መን ቤት እያ ኢልዋ? ናይቲ ካብ ሞት ዝተንስአ ኣልኣዛር ቤት እያ። ስለዚ ብዛዕባ ቤተ ክርስቲያን እንተ ደኣ መጺና ክንርኢ ኮይንና፣ ቤተ ክርስቲያን ናይ ዝተንስኡ ሰባት፣ ካብ ሞት እንታይ ዝኾኑ? መን ዘተንስኦም? ክርስቶስ ኢየሱስ ዘተንስኦም ሰባት ኣኼባ እዩ። ጎይታ ዝተመስገነ ይኹን። ኣሜን። ትኣምኑ ዲኹም? ጎይታ ዝተመስገነ ይኹን። ስለዚ መጽሓፍ ቅዱስ ንስኻትኩም ሓደሽቲ ምዃንኩም፣ እቲ ናይ ቀደም is just history፣ ጎይታ ይመስገን። ንሕጂ ግና ኣዚና ሓደሽቲ ሰባት ከም ዝኾንና መጽሓፍ ቅዱስ ይዛረብ። ኣብ ሞት የለናን፣ ካብ ሞት ወጺና እንዲና። ጎይታ ይመስገን። ብዛዕባ መንፈሳዊ ናይ ሞት ነገር ዘይርድኦ ሰብ ኣሎ። ቀደም ኢሉ መጽሓፍ ቅዱስ፣ እንድሕር ቀደም ኢልካ መጽሓፍ ቅዱስ ርእስኻ ክትሕዝ ኣለካ። ምኽንያቱ እንታይ እዩ ዝብል? ከም ዝነበርካ፣ ከም ዝነበርካ፣ ከም ዝነበርካ። ቀደም መን ነበርኩም እዩ ዝብለና? ቀደም ንስኻትኩም ብበደልኩምን ብኣበሳኹምን እንታይ ነበርኩም? ምዉታት ነበርኩም። ኣለኹም ግን ኣይኮነን። ሓቀይ? ስለዚ ቀደም እንተኢሉ ኣብቲ መጽሓፍ ኤፌሶን ካልኣይ ምዕራፍ ተንቢብኩም ብምሉእ ናይ ቀደም መንነትና ይነግረና። ንቀደም ብዘይ ኣምላኽ ነይርኩም፣ ቀደም መጻእተኛታት ነይርኩም፣ ቀደም ዋላ ሓደ ኣይነበረኩም። ሕጂ ግና ኢሉ፣ ጎይታ ዝተመስገነ ይኹን። ሕጂ ግና ሳላ ክርስቶስ የሱስ እንታይ ኢኹም? ህያዋን ኢኹም። ስለዚ እቲ ህያዋን ምዃን ሳላ ክርስቶስ እዩ። እቲ ናይ ቀደም መንነትካ ግን ሳላ ግብርኻ እዩ። ሓቀይ ድየ? ብግብሩ ሰብ እንተ ደኣ ርኢኹሞ፣ ብናቱ ግብሪ ሰብ ዝኽእሎ ነገር እንታይ እንተኢልኩም፣ ምውዳቕ እዩ። ትሰማምዑ ዲኹም ምሳይ? ብግብሩ ክወድቕ ክኾኖ ዝኽእል፣ ክገብሮ ዝኽእል ሰብ ኩሉ ኣብ ቅድሚ እግዚኣብሔር ኣምላኽ is just failure፣ ውድቀት እዩ። ብግብርኹም ከምዚ ከምዚ ነበርኩም፣ ብግብርኹም መንነትና ኩሉ ኣብ ግብርና ዝተመስረተ እንተ ደኣ ኮይኑ፣ we are dead። መንነት ለቢስና ዘለና ሳላ ክርስቶስ ኢየሱስ እዩ። ጎይታ ዝተመስገነ ይኹን። ንክርስትና ኣይነካብዶ። ኣሜን። ንክርስትና ኣይነካብዶ። ሳላ ጎይታና የሱስ ክርስቶስ ካብ ምዉታት ነፃ ወፂና ኢና። ቤተ ክርስቲያን ናይ ዝተንስኡ ሰባት ኣኼባ እዩ። ኣብ ቤት ኣምላኽ ናይ ትንሳኤ ቅዱሳን ካብ ሞት ዝተንስኡ ሰባት እዩ። ኣብ ቤት ኣምላኽ ስቕ ኢልካ ሻሂ ክትሰቲ ኣይትኣቱን ኣይትወፅን። You have to be changed። ናይ ግድን እንታይ ክትከውን ኣለካ? ንጎይታ ክርስቶስ የሱስ ተቐቢልካ ናይ ብሓቂ ኣማኒ ክትከውን ኣለካ። ምኽንያቱ ኣብ ቤት ኣምላኽ ትንሳኤ ኣሎ። ሞት እንተሪእኩሞ እንታይ ማለት እዩ? ኣብሶሉት ምፍልላይ ማለት እዩ። ሓቀይ? ሙሉእ ምፍልላይ ማለት እዩ። ኣብነት ናይ ስጋ ሞት ዝበሃል ኣሎ። ናይ ስጋ ሞት እንተሪእኩሞ እንታይ እዩ ተልኩም? ምፍልላይ እዩ። ናይ ምንታይ ናይ ምንታይ ምፍልላይ? ናይ ነፍስን ናይ ስጋ። እስኪ ነፍስን ስጋ ፈላለየለይ ከመይ ትፈልጦ? መፈላለይኦም ኣበይ ናበይ እዩ? ማለተይ መንፈስና፣ እቲ ውሽጣዊ መንነትና መንፈስን ነፍስን ስጋን ኣለዎ ኢልና። ማለት ሰብ መንፈስ እዩ፣ እግዚኣብሔር ተመስገን ይኹን። ኣብ ነፍሲ ኸ ኣለዎ፣ ኣብ ውሽጢ ስጋ ኸ እንታይ ይገብር እዩ? ይነብር እዩ። ስለዚ ሰብ ሞት ይፈልዮ ይብለና ከሎ መጽሓፍ ቅዱስ፣ ክፍለ ዶ ይከኣል እዩ? ናይ ነፍሲ ናይ ሓደ ሰብን ናይ ሓደ ስጋን። Can you dissect it? ኣሎ ድዩ ቴክኖሎጂ ከምዚ ገይሩ ክፈላልዮ ዝኽእል? ኣይፋተውን ድዮም ከ ነፍስን ስጋን ከመይ ዝተጣበቁ እዮም ተሪኽሞ? ብጣዕሚ ዝተጣበቁ እዮም። መፈላለይኦም ኣይርዳእካን እዩ። ቃል ኣምላኽ ጥራይ እዩ ኣብ ዕብራውያን ከም ዝፈላለዮም ዝነግረካ። ካልእ ካብ መን መፂኡ ይፈላለዮም ተልኩም? ሞት መፂኡ ይፈላለ። ሕጂ ሞት ክመፅእ ከሎ ኣብቲ እግዚኣብሔር ንኸይፈላለዩ ኢሉ ነፍሲ ሰብን መንፈስ ሰብን ስጋ ሰብን ኣምፂኡ ዘጣበቆ ኣብ ውሽጡ ሬይን ይገብር፣ ይስልጥን እሞ እንታይ ይገብሮ መሲልኩም? መንጭቁ ይፈላለ። ኣብቲ ነገር በፂሕካ እይ፣ እይ፣ ካብ ኢኻ ተነግስ፣ ዋላ ሓንቲ ትገብር ኣይትኽእልን። ሓይሊ ኣለዎ ማለት እዩ። እዚ ስጋዊ ሞት እየ ዝዛረበኩም ዘለኹ። መጽሓፍ ቅዱስ ተሪእና ካብታ ኦም እቲኣ ድሕሪ በሊዕካ እንታይ ክትከውን ኢኻ? ክትመውት ኢኻ ክብሎ ከሎ፣ በታ ዝበላዕካላ መዓልቲ ክብሎ ከሎ፣ በታ ዝበልዓላ መዓልቲ ኣይሞተን። ጸኒሑ እዩ ብዙሕ መዓልታት ሞይቱ፣ ኩላትና ከም ንፈልጦ። ግን ሞት ሰልጢኑ፣ ሞት ብዙሕ ነገር ይኽሲርዎ። ሓደ ስጋዊ ሞት ኢልና ነፍሱን መንፈሱን ስግኡን ፈላልይዎ ኢልና። ስለዚ እቲ ኣብ ውሽጢ ሰብ፣ እቲ ትኽክለኛ ሰብ መንፈስ እዩ እንተኢልና፣ ኣብ ምድሪ ክነብር እንተኾይኑ ኣብ ውሽጢ ስጋ እዩ ዝነብር። እንድሕር ካብ ስጋ ተፈልዩ ኣብ ምድሪ እንታይ የብሉ? መሰል የብሉን ክነብር። እንታይ ክኸውን ኣለዎ? ኮምፕሊትሊ ቪኣባሃል ኣለዎ። ስጎግ ኣለዎ። ሕጂ እቲ መንፈሳዊ ሞት ዓቁብል ያብሃው? ኦኬ፣ ኦኬ። እቲ መንፈሳዊ ሞት ከትልኩም እሱ ኸዓ ፍጹም ምፍልላይ ማለት እዩ። ካብ መን ምፍልላይ? ካብ ኣምላኽ። ምኽንያቱ እቲ መንፈስ ትብልዎ ዘለኹም ሰብ ካብ መን ይመጽእ? ካብ መን ይመጽእ? ማሕደሩ እግዚኣብሔር እዩ። ኢንፋክት ካብ ውሽጢ ኣምላኽ ከም ዝወፀ እዩ ዝዛረብ። ኣይኮነን? እግዚኣብሔር ከምቶም ንኻልኦት ጠፋፊዑ ዝደኮኖ ናይ ዓለም ነገራት ንሰብ ኣይፍጠሮን። ምስ ሰብ ዘለዎ ዝምድና ኣዝዩ ፍሉይ እዩ። ምኽንያቱ እቲ ጭቃ ኣይኮነን እቲ ሰብ ኢልናዮ ዘለና። ጭቃ መንበሪ እዩ፣ ናብ ምድሪ ክነብረሉ እዩ ገይርዎ። ነቲ ቀንዲ ሰብ ግን ኣብ ቀዳማይ ምዕራፍ ጥቕሲ 27 ፈጢርዎ። ሰብኣይን ሰበይትን ኣንስታይን ተባዕታይን ገይሩ እግዚኣብሔር ሰብኣይን ሰብ ፈጠረ ክብለኩም ከሎ መንፈስ ሰብ እንታይ ገይርዎ? ኦልሬዲ ፈጢርዎ ኣሎ። ኣብ ካልኣይ ምዕራፍ ግን ኣብ ስጋ ኣምፂኡ እንታይ ገበሮ ይብለኒ? ኣወፂኡ የእትይዎ። ሕጂ ሰብ ወይ ኣብ ስጋ ክነብር ኣለዎ ወይ ኣብ ኣምላኽ ክነብር ኣለዎ። ኣለኹም ሰብ ወይ ኣብ ስጋ ክነብር ኣለዎ ወይ ኣብ ኣምላኽ። ሕጂ ካልኣይ ሞት ግን ነዚ ሰብ እዚ ብዘይ ማሕደር ገይርዎ። ናብ ኣምላኽ እውን ክኸይድ ኣይክእልን። እቲ መንፈሳዊ ሞት እንታይ ማለት ሕጂ? ካብዚ ኦኬ፣ ኪክ ኣውት፣ ከይ ተሰጒጉ ኣሎ። ኣውፂኦሞ ኣለዉ፣ ሰጒጎሞ ኣለዉ ካብ ምድሪ። እቲ ስጋ ጸገም የብሉን፣ ናብ ስግኡ እንታይ ይኸውን? ናብቲ ሓመድ ዝነበሮ ይምለስ። እቲ መንፈስ ከ እንታይ እዩ? ክኸይድ ናይ ግድን ናብ እግዚኣብሔር ግን ኣክሰስ የብሉን። ክኣቱ ይክእል። ምኽንያቱ ብሰሪ ሞት ካብ ኣምላኽ እውን እንታይ ኮይኑ ማለት እዩ? ተፈሊማ። It's very serious። ብጣዕሚ ሲሪየስ። ትፈልጡ ዲኹም ኣሕዋተይ? ኣብ ዓለም ክልተ ዓይነት ሰባት እዮም ዘለዉ፣ ምዉታንን ህያዋን። ተወዲኡ። ሞት ኣሎ ይበሃል። እዚ ዝብለኩም ዘለኹ ኣብ ነፍሲ ወከፍ ደቂቕ፣ ኣብ ነፍሲ ወከፍ ሰዓት ይሰርሕ ዝስልጥን ዘሎ እዩ። ምዉታት ኣለዉ። ኣብ መንጎ ምዉታት ኢና ንነብር። ጎይታ የሱስ ክርስቶስ ክርእዮም ከሎ ምዉታት ምዉታቶም እንታይ ይገብርዎም? ይቕበርዎ እንዳበለ ክዛረብ ከሎ ብዛዕባ ብስጋ ዝሞቱ ሰባት ኣይኮነን ዝዛረብ ነይሩ፣ ብዛዕባ ከለዉ ብመንፈስ ዝሞቱ ሰባት። መጽናዕቲ ገይሮም፣ ሪሰርች ገይሮም ማለት እዩ፣ ብዛዕባ እዚ ነገራት እዚ ከምዚ ዝስዕብ ይገልጹልና። ሓደ ሓደ ነገራት ተንብበሉ። ካብ 30 AD፣ 30 AD ማለት 30 ዓመተ ምህረት ድሕሪ ጎይታና የሱስ ክርስቶስ ማለት እዩ። ካብ 30 AD ክሳዕ እዚ ሕጂ ዘለናዮ ዘበን ማለት እዩ፣ ክሳዕ እዚ ሕጂ ዘለናዮ 67 ሚእታዊት ካብ ዓሌት ሰባት ንየሱስ፣ ስም የሱስ ክርስቶስ ከይሰምዑ ሞይቶም። 60% of the population ካብቲ ጎይታና የሱስ ክርስቶስ ዝነበሮ ክሳዕ እዚ እዋን እዚ ማለት እዩ። 67 ብዙሕ ድዩ? ብዙሕ እዩ ዘሎ ካብ ህዝቢ ዓለም። ካልኣይ፣ ኣብ ውሽጢ ዝሓለፉ 40 ዓመታት፣ ኣብ ውሽጢ ዝሓለፉ 40 ዓመታት 1 ቢልዮን ሰባት፣ 1 ሚልዮን ኣይበልኩ፣ 1 ቢልዮን ሰባት ብዛዕባ ስም የሱስ ክርስቶስ ከይሰምዑ ሞይቶም። ከመይ ገይሮም እዮም ፈሊጦምዎ እዚ ነገር እዚ? ንሶም እዮም ዝፈልጥዎ እቶም ሪሰርቸርስ። ግን ስታቲስቲካሊ ፕሩቭ ዝኾነ ሪሰርች እዩ ማለት እዩ። ስለዚ ኣብ ውሽጢ 40 ኣብ ነፍሲ ወከፍ መዓልቲ ኢሎም፣ ኣብ ነፍሲ ወከፍ መዓልቲ ልዕሊ 70,000 ሰባት ንየሱስ ከይፈለጡ ይሞቱ። ኤቭሪ ደይ። ሕጂ ኤቭሪ ደይ ካብዚ ምድሪ እዚ ዝኸዱ ሰባት ኣለዉ፣ ተሰጒጎም ዝኸዱ፣ ሞት ሰጒግዎም ማለት እዩ። ካብዚ ዝነብሩሉ ዝነበረ ስጋ ኣውፂኡ ቪያ ስለ ዝበሎም፣ እንተ ንሪኦ ጌርና ዓይንና ተኸፊቱ ካብዚ መሬት እዚ ዝኸዱ ሰባት ኣዝዮም ብዙሓት እዮም። Per day over 70,000 people። ከምኡ እንዲ ሓቂ እዮም ምናልባት፣ እወ ሓቂ እዩ። ከባቢ 70,000 ሰባት ኤቭሪ ደይ ይኸዱ እዮም ንላዕሊ ገጾም፣ ግን they don't have an access፣ ክኣትዉ ኣይክእሉን እዮም። ምኽንያቱ ሞት ኣብ መንጎኦምን ኣብ መንጎ ኣምላኽን ስለ ዝኾነ። ቤተ ክርስቲያን ግና ካብዚ ነፃ ወፂኣ። ቤተ ክርስቲያን ናበይ ድኣ ትኸዱ ተልኩሞ፣ እቲ ካልኣይ ሞት ዝበሃል ቀላይ ሓውን ዲንን ንሰብ ኢሉ ዘይተሓስበ፣ ነጋንንቲ ኢሉ መቕፃዕቲ እግዚኣብሔር ትገብሮ ይጠፍኡ። ስለዚ እዩ መፅሓፍ ቅዱስ እቲ ሎስት ዝብል ስም ሂብዎ። ጥፉኣት፣ ጥፉኣት። ካበይ ጠፊኦም? ካብቲ ስጋዊ ማሕደሮም ጠፊኦም፣ ካብ ኣምላኽ ከዓ ጠፊኦም፣ ኣብ መንጎ ጠፊኦም። ኣበይ ነብሩ ተልኩም ጠፊኦም እዮም። ክሳዕ ናብ ኣምላኽ ትምለሱ። ቤተ ክርስቲያን ግና there is life in the church። ክርስቶስ የሱስ ህይወት ስለ ዝኾነ፣ መፅሓፍ ቅዱስ ክርስቶስ የሱስ ህይወትና ምስ ተገልፀ ግና ይብል። ጎይታና የሱስ ክርስቶስ ይመስገን። የሱስ ክርስቶስ ህይወት ናይ ነፍሲ ወከፍና ኣሕዋተይ፣ ህይወት ኣብ ውሽጥና ኣሎ። ምዉታት ኣይኮናን። We have life። ኣምላኻዊ ዝኾነ ህይወት ኣሎ። ሬይን ዝገብር እዚ ህይወት እዚ ኣሕዋት መለኮታዊ። መፅሓፍ ቅዱስ እንታይ መሲልኩም? ህይወት ካብኡ እያ ትፍልፍል እሞ ልዕሊ ኩሉ ንመን ሓልዎ እዩ ዝብል? ብኻ ሓልዎ። ኣብ ልብና ብዙሕ ሴኪሪቲ ዘለዎ ኣብ ውሽጥና ኣሎ። ሴኪሪቲ ዘድልዮ፣ ሓለዋ ዘድልዮ ንምንታይ ኢልኩም? ኣዝዩ ክቡር ነገር ኣምላኽ ኣባና ኣቐሚጡ ስለ ዘሎ። ኣመንቲ ናይ እግዚኣብሔር ህይወት ኣብ ውሽጥና ኣሎ። ስለዚ ቤተ ክርስቲያን እንታይ እብለኩም ዘለኹ? ናይ ዝተንስኡ ሰባት፣ ብክርስቶስ የሱስ ህይወት ረኺቦም ናይ ዝተንስኡ ሰባት ኣኼባ እዩ። ከም ትንስኣት ክንመላለስ፣ ዘላለማዊ ህይወት ኣብ ውሽጥና ከም ዘለና፣ ኣምላኻዊ ብዛዕባ ህይወት ሕጂ እንድሕር ከይደ ብዙሕ ስለ ዝኾነ ናብ ካልእ ጨንፈረ ክኸይድ። ስለዚ ሓደ ኣብ ቤተ ክርስቲያን እንታይ ኣሎ? ህይወት ኣሎ። ህያዋን ገይሩና እዩ ክርስቶስ ኢየሱስ። We don't just exist, we live. ላይፍ ናይ ኣምላኽ ኣብ ውሽጥና ሒዝና ኢና ንመላለስ። እግዚኣብሔር ይመስገን። ኣዝዩ ዝኸበረ ነገር ኣብ ውሽጥና ኣሎ። ካልኣይ እንታይ ኢሉ ብዛዕባ የሱስ ክርስቶስ ክዛረብ? ምስ ኣተወ፣ ብፍላይ ኣብቲ ናይ እንግሊዝኛ ቨርሽን እንታይ ይብል? የሱስ ክርስቶስ ኣብ ጣውላ ተቐሚጡ፣ ንሳቶም ከዓ ኣብ ዙርያኡ ሪክላይን ይገብሩ ነበሩ። ምስኡ እንታይ ኮይኖም? ከቢቦሞ ነበሩ ይብለና። ስለዚ ሰንተር ናታቶም፣ ፎከስ ናታቶም መን እዩ ነይሩ? ኣብቲ ገዛ የሱስ ክርስቶስ እዩ ነይሩ። ናይ ቤተ ክርስቲያን ሰንተር ጎይታና የሱስ ክርስቶስ። We are Christ center። እግዚኣብሔር ተመስገን ይኩን። ክርስቶስ ሰንትሪክ ኢና። እግዚኣብሔር ይመስገን። የሱስ ክርስቶስ እዩ እንታይ ኢና? ፎከስና። እግዚኣብሔር ተመስገን ይኩን። ቤተ ክርስቲያን ብዘይ የሱስ ክርስቶስ፣ ዝኾነ ይኹን እምነት ብዘይ የሱስ ክርስቶስ፣ ዝኾነ ይኹን ሃይማኖት ብዘይ የሱስ ክርስቶስ ከንቱ እዩ። ጎይታ ይመስገን። ስለዚ እንድሕር ደኣ ክርስቶሰንትሪክ ኢና ወይ ንየሱስ ክርስቶስ እዩ ናትና ሰንተር ንብል ኣለና፣ ኣቓልቦና መን ክወስዶ ኣለዎ? ክርስቶስ እዩ። ጎይታ ይመስገን። ሓሳብና የሱስ እዩ ክወስዶ፣ ዕላማና ኸኣ ኣብ ክርስቶስ and ኣብ ክርስቶስ alone ዝተመስረተ እዩ። ጎይታ ይመስገን። ኦቶሪቲና ኸ ናይ መን ኦቶሪቲ ተይልኩሞ? ናይ የሱስ ክርስቶስ። ጎይታ ይመስገን። ክሳዕ ክንደይ ብዛዕባ የሱስ ክርስቶስ ትሓስቡ መዓልቲ? 12 ሰዓት ኣሎ መዓልቲ። ክሳዕ ክንደይ ብዛዕባ የሱስ ክርስቶስ ትሓስቡ? ክሳዕ ክንደይ ህላወ እግዚኣብሔር ኣብ ልብኹም ትሓስቡ ድሕር ኢልኩምኒ፣ መብዛሕትኡ ግዜ ኣእምሮና፣ ልብና ብዙሕ ነገር ይወስዶ። ስራሕ ይወስዶ፣ ሓዳር ይወስዶ፣ ቆልዑ ይወስዶ፣ ገለ ይወስዶ፣ ገለ ይወስዶ። ሕጂ እቲ ኣምላኽ ሃሰስ ኢልካ ውሽጥኻ ኣይትረኽቦን ኢኻ። ክርስቶስ ኣብ ውሽጥኻ፣ ኣብ ኣእምሮኻ፣ ኣብ ልብኻ እንድሕር ህላውነቱ ዘይሃልዩ ኣብ ጉባኤኻ ኣይመጽን እዩ። እቲ ኣብ ልብኻን ኣብ ኣእምሮኻን ዝመላለስ ዘሎ ክርስቶስ የሱስ እዩ ኣብቲ ጉባኤ ሾው ኣፕ ዝገብር፣ ዝመጽእ። ስለዚ የሱስ ክርስቶስ ክውንነና ኣለዎ ሓሳብና። ሓሳብና ንሱ ክውንን ኣለዎ። ክንዲ ምንታይ ኣምላኽ ኣባኻ ኣሎ? ብምንታይ ኢኻ ትፈልጥ? ክንዲ ምንታይ ኣምላኽ ኣብ ሓሳብካ ኣሎ? ክንዲ ምንታይ ኣምላኽ ኣብ ልብኻ ኣሎ እዩ። ጎይታ ይመስገን። ኣለኹም ምሳይ? እግዚኣብሔር ይመስገን። ስለዚ ናይ ኣምላኽ ምዃን ካብ ኮነ ናይ ኣምላኽ ምዃን ኣይኮነን? ሰንተርና ንሱ ክኸውን ኣለዎ። ነዛ ዓለም እዚኣ እነርእያ ውቃቤና ሓደ የሱስ ክርስቶስ። ኣሜን። እዚ ቤተክርስትያን ተኸፊቱ ዘሎ ኩሉ ነገር ንገብሮ ብዛዕባ የሱስ ክርስቶስ። ጎይታ ዝተመስገነ ይኹን። መንፈስ ቅዱስ እኳ መጺኡ ዘሎ ኢሉ ንዓይ ምእንቲ እንታይ ክገብረኒ ኢሉ? ንዓይ ምእንቲ ከኽብረኒ እዩ። ኣቦ ኸ ደኣ ኣበይ ኣሎ? ኣቦ ኣብቲ ዕላማ ኣትዩ ኣሎ፣ ሰሚሩ ኣሎ። ጎይታ ዝተመስገነ ይኹን። ንየሱስ ክርስቶስ ከተኽብሮ ከለኻ ንመን ኣኽቢርካ ኣለኻ? ነቦ ኣኽቢርካ ኣለኻ። ኣብ ምኽሩ ኣቲኻ ኣለኻ። ጎይታ ይመስገን። ስለዚ we are Christocentric። ቤተ ክርስቲያን፣ ናይ ብሓቂ ቤተ ክርስቲያን የሱስ ክርስቶስ ኣፕሊፍት ትገብር ቤተ ክርስቲያን። ንጎይታና የሱስ ክርስቶስ ኣብ ህይወትና፣ ኣብ ነፍሲ ወከፍ ህይወት ኣማኒ፣ ኣብ ኣገልግሎት ቤተ ክርስቲያን እንታይ ክንገብሮ ከለና ኣሕዋተይ? ሓፍ ክነብሎ ከለና። ጎይታ ይመስገን። ኣብ ዕለታዊ መነባብሮኹም የሱስ ክርስቶስ ይሃሉ። ኣሜን። ኣብ ዕለታዊ መነባብሮና ህይወትና ጎይታና የሱስ ክርስቶስ ክህሉ ኣዝዩ ኣገዳሲ እዩ። እቲ ሳልሳይ እንተርኢና እንታይ ኣሎ እንድሕር ደኣ ርኢኹም፣ ኣብኡ ድራር ገበሩ ይብል ወይ እውን ፌሎውሺፕ እያ፣ ኮኔክሽን። እቲ ድራር ናይ ምንታይ እዩ እንድሕር ደኣ ኢልኩሞ፣ ዕላምኡ ፌሎውሺፕ፣ ኮኔክሽን። እግዚኣብሔር ኮኔክሽን ፍቓድ እዩ። እግዚኣብሔር ተመስገን። ኣብ ውሽጥና ኣብ ማእከልና እንታይ ክህሉ? ሕብረት ክህሉ። ኣብ ማእከልና ኮኔክሽን ክህሉ፣ ፌሎውሺፕ ክህሉ። ኣብ ማእከልና ዝምድና፣ ኣምላኻዊ ዝምድና ክህሉ ናይ እግዚኣብሔር ፍቓድ ይኮን። ኣሜን። We must be connected። እግዚኣብሔር ተመስገን ይኹን። ብምንታይ ኢና ኮኔክት ንኸውን ተልኩም? ብዕላማ ኮኔክት ክንከውን ኣለና። ብህይወት ብናብራ ኮኔክት ክንከውን ኣለና። እግዚኣብሔር ይመስገን። እስኪ እንድሕር ደኣ ሓደ ኣርባዕተ ሰባት ኢልኩምኒ ሓደ ምሳሌ ከርእየኩም ኣብዚ ክገብር እኽእል ድየ ፓስተር? ካም ኦን። ዝኾነ ሰባት ሓና ወዳት ዋላ ሓደ ኣርባዕተ ሰባት መጺኦም ኣብዚ ክቢ ክቢ ተተሓዙ። ሕጂ እስኪ ተተቐራሪብኩም ጥራይ ግበሩ። ተቐራሪብኩም ከይተተሓዙ። ሕጂ ኢድኩም ግን ከምዚ ዘርግሑ። ፕሊዝ፣ ኣብዚ ምጽኡ። ኖ፣ ኖ፣ ኖ። እዞም ሰባት እዚኦም ከቢቦም ኣለዉ፣ ይኮነ ተኣኪቦም። እንታይ ሽግር ኣሎ ኣብዚ ናይዞም ሰባት እዚኦም ኣኼባ? ሓደ ኮኔክሽን የብሎምን። እንታይ ይገብሩና ኣለዉ? ግን ተኣኪቦም ኣለዉ፣ but there is no connection። ብሓንሳእ ሓቢሮም ዘለዉ ይመስለካ፣ ተታሒዞም ዘለዉ ኩሉ ይመስለካ። ግን ኣብዚ ጋፕ ኣሎ፣ ኣብዚ ጋፕ ኣሎ፣ በዚ ጋፕ ኣሎ፣ በዚ ጋፕ ኣሎ። ኣምላኽ ጋፕ ክህልወና ይደሊ። We need to be connected። ኣሜን። ጎይታ ዝተመስገነ ይኹን። ተታሒዝኩም ኣለኹም? ሕጂ ተተሓዙ። ስቲል ሕጂ እንታይ ጌጋ ኣለዎ መስዋዕቲ? ኣይረኣዩን እዮም ዘለዉ። ኦኬ። ተራእዩ ኣለኹም ማለት። ኦኬ። እቲ ካልኣይ እንታይ እዩ ናይዞም ሰባት እዚኦም ሽግር ክነግረኩም? ጽቡቕ ድዮም ትገብሩ ዘለኹም? ምእንቲ ምስ ግዜና ክንከይድ፣ ናይዞም ሰባት እዚኦም ካልእ ሽግር ኣጠማምትኦም። ከምዚ ኢሎም ንሓድሕዶም ደኣ ዝረኣዩ ዘለዉ እምበር ካልእ ኣይርእዩን እዮም ዘለዉ። ኣጠማምቶም ሕጂ ናብዚ ገጽኩም፣ ንስኹም ናብ ጠምቱ፣ ንስኹም ናብ ጠምቱ፣ ተታሒዝኩም ከሎ። ናብዚ ሴም ሓወ፣ come on. This way. ናብ ጥቓ፣ ናብ ክልተ ናብ ግን ተታሒዙ። That's it. That's how the church should stand. ብሓንሳብ ኮይንና ዘለና ዕላማና ብዛዕባና ኣይኮነን፣ ብዛዕባ ዓለም። እንድሕር ንሓደ ኣመት ኮይንካ፣ በዚ ወዲቑ ኣሎ ሓደ ሰኽራም፣ በዚ ወዲቑ ኣሎ ሓደ ሕሙም፣ በዚ ገለ ኮይኑ ኣሎ። እስኻ እንተተሓሒዝካ ንሓደ ኣመት፣ እንታይ ወደይ እዚ ክርስቶስ ከም ገለ ገይሩ ዝጥምተኒ፣ ንሳ እምበር ከም ገለ ገይራ ትጥምተኒ፣ ንሱ እንዲ ከም ገለ ዝብለኒ፣ እቲ ራእይኻ፣ እቲ ገሌኻ ኣብኡ እንታይ ኮን መሲሉ? Very introcentric ክኸውን። ሒዝኩም ኣለኹም? Inward looking፣ ንውሽጢ ጥራይ ትርኢ፣ ብደጌኻ ግን እንታይ ይገብር ኣሎ? ምንም ከም ትገብር ኣይርዳእካን። ኣብዚ ይውደቕ ሰብ፣ ኣብቲ ይውደቕ ሰብ፣ ኣብቲ ይውደቕ ሰብ፣ ዓለም እንታይ ይእተዋ ኣይርዳእካን። ንሓድሕድካ ክትጠማመት፣ ኣብ ንሓድሕድካ ዋላ ጸባ እንተጠሚትካዮ ኢሎም ወለድና። እንታይ ኮይኑ ረኣየካ ኢሎም? ጸሊም እዩ ተውጻሉ ትኽእል ኢኻ ኢሎም። ኣይኮን? ሕጂ ትጠማመት፣ ትጠማመት፣ ትጠማመት እሞ ብዙሕ ጸሊም ነገር ከተውጽእ ትጅምር። መጀመርያ ክትርኢ ከለኻ፣ ዋይ ውሽጢ ሓወይ ዝነፍዕ ከብል ከብል ኢልካ ትገልጾ። ካልኣይ መዓልቲ፣ ሳልሳይ መዓልቲ ገለ፣ ዋ፣ በርዶ ኢልካ ትጅምር። ገለ ገለ ትብል፣ ገለ ትብል። ዕላማና ግና ኣዝዩ ርሒብ እዩ። ጎይታ ይመስገን። ናበይ ገጻ ቤተክርስትያን ክትጥምት ኣለዋ? You guys are here. Your purpose, however, is not here. ዓላማኹም ኣብዚ ምዃን ኣይኮነን። ንዓለም፣ ንምድሪ፣ ነዚ ቦታ እንታይ ክትገብሩ እዩ? ክትበጽሑ እዩ። ስለዚ ኩሉ ግዜ ናብ ዓላምኡ ክጥምት ኣለዎ ሰብ። ኣሜን። ሓቀይ እንዴ? ሰሚኑ ዝጓዓዝ ሰብ ኣሎ። ከምዚ ኢለ ሕጂ ኣነስ ናበይ ገጽካ ኢኻ ትብሉ? ኣቶ ሸፊ ገጸ ትኸይድ ኣለኹ ኢለ ከምዚ ኢለ ከይድ ትኽእል እየ። እንታይ ኸውን እየ? ወድቐ ኣብ ገለ ህቡብ ኣትየ። ዝኾነ ነገር ኣጋጥመኒ፣ ግን ርእየ እንታይ ክገብር ዘለኒ? ክኸይድ ዘለኒ። My friends፣ ምሳይ ኣለኹም ዶ? እግዚኣብሔር ይመስገን። ስለዚ ተወይኹም። ኮኔክሽን ክብል ከለኹ እምበኣረይ፣ ሓደ ብዕላማ ኮኔክት ክንኮን ኣለና። ነቲ ክንሪኦ ዘለና ሓደ ክንርኢ ኣለና። ኣብቲ ምርኣይ ኮኔክት ክንከውን ኣለና። ኣብቲ ናብራ ኮኔክት ክንከውን ኣለና። ፈሎውሺፕ ክህልወና ኣለዎ። እግዚኣብሔር ይመስገን። ተነጽሎ ኣምላኻውነት ኣይኮነን። ኣሕዋት፣ ኣሜን። ናይ ነንሓድሕድኩም ነገራት እግዚኣብሔር ይመስገን እንድሕር ፍሎው ፈጢርኩምሉ፣ ናይ ኮኔክሽን ፍሎው፣ ብዙሕ ነገር ክትፈትሑ ትኽእሉ። ናይ ሓውኻ ጸገም፣ ናይ ሓፍትኻ ጸገም፣ ናይ ኣገልገልትኹም ጸገም። ሓደ ሓደ ግዜ እኮ ኣገልገልቲ እኮ ኣይተስተውዕሉልናን ኢኹም። እንታይ እንታይ ጸገም ኣጋጥመካ ኣሎ ትፈልጡ ዲኹም? ኣገልጋሊ እዮብ፣ ፓስተር እዮብ ሓወይ፣ ፍሬንድ ከም ዘይብልና። We don't have friends. ብዙሕ ነገር ሕጂ ኣለና፣ ኣነ ኣይኮነን ነቶም ምሳይ ክስታይ ይገብሩ ከዕልሎም ኣይክእልን። ሒዝኩም ኣለኹም? ምኽንያቱ እንድሕር ኬንያ ግን ንባዕሉ እንታይ ኢሉ መሲሉ? ሓደ ሰብ መጺኡ ሲ፣ ብራዘር ኬነት እዮም። ብራዘር ኬነት ኢሎሞ፣ ሓንቲ ሽግር ኣላትኒ እሞ፣ ክትፈትሓለይ ደልየ ኣለኹ ኢሎ። ሕጂ እንታይ በልካ ኢልዎ ኬነት። ሓንቲ ሽግር ኣላትኒ እሞ ክትፈትሓለይ። ኖ፣ ኖ፣ ኣነ እምበር ክመጽእ ንስኻ ክትፈትሓለይ እንድሕር ሓንቲ ኮይና ሽግርካ ኢልዎ። I have hundreds ኢልዎ። ኣነ ክንደይ ኣለኒ? ኣማኢት ኣለኒ። ስለዚ ኣነ ዘይኮንኩ ክፈትሓልካ ዘለኒ፣ ንስኻ ናባኻ መጽእ ኣለኒ፣ ንስኻ ክትፈትሓለይ። እንታይ ክብለኩም ደልየ? If we support one another፣ ኣዚና ኢና ሓያላት ንኸውን። ስለዚ እዞም ሰባት እዚኦም ተኣኪቦም ኣብቲ ጣውላ ክበልዑ ከለዉ እንታይ ይገብሩ ነይሮም ኢልኩም? ኣነ መቸም ሓደ ነገር ኣይገብሩን እዮም ነይሮም ኢለ ይተኣማመን። ኣይሓምዩን እዮም ነይሮም። Do you think ይሓምዩ ነይሮም ትብሎ? ኣብ ጣውላ ዋላ ይሁዳ ኣብቲ ማእከል ነይሩ፣ ዋላ ሓንቲ ግን ኣይዛረቡን ነይሮም፣ እንታይ ዓይነት ክዛረቡ? ብዛዕባ ካልእ ኣይኮኑን እዮም ዝዛረቡ ነይሮም፣ ምድራዊ ነገር ኣይኮኑን ዝዛረቡ ነይሮም። ኣብዚ ትገብሩ ኢልኩም ማለት ኣይኮኑን። እግዚኣብሔር ተመስገን። ሕራይ፣ I'm talking about the church። እንድሕር ደኣ ብዛዕባ ቤተክርስትያን እብል ኣለኹ፣ as a whole ማለት እየ። ከም ቅዱሳን፣ ኣብ ሸፊልድ ዘለና ንኹን፣ ኣብ ለንደን ዘለና ንኹን፣ ኣብ ኩሉ ዘለና ማለት እዩ። ናይ ክርስቶስ የሱስ flow of connection ክህልወና ኣለዎ። እግዚኣብሔር ተመስገን። ኣብ ቤተ ክርስቲያን ናይ ብዙሕ ሽግር ዝፍትሓሉ ቦታ እዩ። ጎይታ ዝተመስገነ ይኹን። ኣሜን። ጎይታና የሱስ ክርስቶስ ክመጽእ ከሎ፣ የሱስ ክርስቶስ፣ ሓደ ሰባኻይ ሆስፒታል ነይርዎ ኢሉ ሰብ ይብሎ። ሕጂ ተጋጊኻ ኢሉ። ሕጂ ተጋጊኻ። ግን እያ ናይ ሆስፒታል እንታይ መሲልኩም? እታ ጌጋይ ሓንቲ እያ፣ ዓራት ኣይነበሮን ስለ ዘይበልኩ እቲ ሆስፒታል ኢልዎም። ምክንያቱ ሰብ ዝመጽእ ሲ ክድቅስ ኣይኮነን ዝመጽእ። Of course ሽግር ሒዙ እዩ ዝመጽእ። ሽግሩ ተፈቲሕሉ ግን እንታይ ዝኸውን? ይፍወስ እምበር ኣይድቅስን ነይሩ ማለት እዩ። ጎይታ ዝተመስገነ ይኹን። ኣሜን። እንታይ ክብለኩም ደልየ፣ ኣምላኽ ይመስገን፣ ኮኔክሽን ክህልወና የድልዮ። ሓደ ኮኔክሽን ንሓድሕድና፣ ዕላማና ኸዓ ምስ መን ኮኔክት ክገብረና መሲልኩም? ምስ ኣምላኽን ምስ ዓለምን። ምኽንያቱ ካብ ኣምላኽ ኣምጺኻ ንዓለም ምዃን እዩ። ጎይታ ዝተመስገነ ይኹን። ክንፈሪ ፍቓድ ኣምላኽ እዩ። ንዓለም ክንጸሉ ፍቓድ ኣምላኽ እዩ። But we should be connected. እግዚኣብሔር ይመስገን። ኣሜን። And food is the deal. ኣብዚ እንታይ ተጠቒሞም? ፉድ እዮም ተጠቒሞም። ፉድ እኮ ቤተክርስትያን ክትጥቀመሉ ትኽእል። ናይ ፉድ እንታይ ምባል ጌርካ ንዓብላዕ ኢልካ እኮ ይመጽእ የለን። ይመጽእ እዩ። ኣብ ሸፊልድ እንታይ ንገብር? ኢንተርናሽናል ፉድ ናይት ይበሃል ኣሎ። ንገብር እሞ መዓት ሰብ፣ እዞም ሚዛን ፉድ ክፈትዉ መዓት እዮም። መዓት ሰብ፣ 300 ሰብ ገለ መለታት ንረክብ። ኣብ ዘመርቲ ገለ መለታት ንዕድም፣ ገለ ኢቨንትስ ንፈጥር። እዞም ጸዓዱ ከምዚ ንፉዓት እዮም። ኢቨንትስ ተዳሉ ብዙሓት ይመጹ። ሽዑ ወንጌል ሸር ትገብሩ። ጎይታና የሱስ ክርስቶስ እንዳ መርዓ ከይዱ ነይሩ፣ ንጹር ኣይነበረን። ሓቀይ? ኣብ እንዳ መርዓ ኣትዩ ግና ካብ ውሽጢ እቲ መርዓ ንእግዚኣብሔር ክብሪ የምጽእ ነይሩ። ጎይታ ዝተመስገነ ይኹን። ስለዚ ኮኔክሽን ኣሎ ኣብ ውሽጢ ቤተ ክርስቲያን። ትርድኡኒ ኣለኹም ዶ ትኾኑ? ጎይታ ይባርኽኩም። መበል ራብዓይ እንታይ እዩ እንድሕር ደኣ ኢልና፣ ኣብኡ ኣገልግሎት ነይሩ። ማርታ ድማ እንታይ ትገብር ነበረት ይብሉ? ተገልግል ነበረት። ስለዚ ኣገልግሎት ነይሩ ማለት እዩ። በበይኑ ዓይነት ኣገልግሎት ነይሩ። ኣምላኽ ይመስገን። ኣሜን። ኣብ ቤት ኣምላኽ ኣሕዋተይ ብዙሕ ዓይነት ኣገልግሎት እዩ። ሓቀይ እንድዩ። መጽሓፍ ቅዱስ ኢሉ ዝድንግጽ እንተኾይኑ፣ ዝምህር እንተኾይኑ፣ ዝህብ እንተኾይኑ፣ ዝምዕድ እንተኾይኑ፣ ዝንበ እንተኾይኑ፣ እንታይ ዝገብር፣ ጓሲ እንተኾይኑ፣ ዝፍውስ እንተኾይኑ፣ እዚ ኩሉ ኣገልግሎታት ውህበት ኣሎ ኢሉ ተዛሪቡ መጽሓፍ ቅዱስ። ስለዚ ቤተ ክርስቲያን ሲ ናይ ኣገልግሎት እንታይ እያ እንድሕር ደኣ ኢልኩማ፣ መድረኽ እያ ክትብልዋ ትኽእሉ። ብዙሕ ኣገልግሎት ኣሎ። ዕላማኹም እንታይ እዩ? እስኪ ኣብዛ ሰድያ እዚኣ ጥራይ ኩሉ ሳዕ ኮፍ ክትብሉ? ኣብ ሰድያ ኮፍ ኢልኩም ጥራይ ኩሉ ግዜ እዞም ኣገልገልትኹም በይኖም ከገልግሉ? እግዚኣብሔር ንነፍሲ ወከፍ ሰብ ነናቱ ዝኾነ ናይ ኣገልግሎት ጸጋ ሂብዎ እዩ። እግዚኣብሔር ተመስገን። ትፈልጡ ኣለኹም፣ ቤተ ክርስቲያን እንድሕር ኩሉ ሳዕ ኮፍ ዝብሉ ኢዶም ኣጣሚሮም ኣብ ሰድያ እሞ ኣገልጋሊ ጥራይ፣ እቶም ኣገልገልቲ ጥራይ ከኣ ነቲ ኩሉ ጻዕርታት ዝገብርዎ እንተኾይኖም፣ ከምዚ ሓደ ሰብኣይ 50 ቆልዑ ወሊዱ እሞ፣ ዋላ ድሕሪ 5 ዓመት፣ ድሕሪ 10 ዓመት፣ ድሕሪ 20 ዓመት፣ ድሕሪ 30 ዓመት ሲ ኩሉ ግዜ ኮፍ ኢሎም ጥራይ እቶም ቆልዑ ኣብቲ ገዛ እንተትኾኑ ኣይከብዶን ነዚ ሰብኣይ? ክገርመኩም፣ ቁልዕነት ነቲ ቆልዓ መዐንደሪ እዩ፣ ነቲ ወላዲ ግን ጻዕሪ እዩ። ክትፈልጡ ሒዝኩም ኣለኹም? እቲ ቆልዓ ሕጂስ ዖትኒኤል ወዲ ኣገልጋሊ ፓስተር ኪዳነ ሓውና ይዕንድር። ደድሕሪኡ እናኸድካ ግን እንታይ ክትገብር ኣለካስ? በዚ ብኬር እንታይ ይገብር? የውድቕ። በዚ ገለ መትሓዚ ዘለዎ የውድቕ። ደድሕሪኡ እናኸድካ ክትኣሪ ኣለካ። ሕጂ እዚ ቆልዓ ስለ ዝኾነ ደሓን ክሳዕ ኩሉ ሳዕ ከምኡ እንድሕር ትገብር ኮይንካ ግና it's a curse። ኣይትኽእሎን እዩ። ጎይታ ይመስገን። እንታይ እብለኩም ዘለኹ? እቲ ናይ ሚኒስትሪ ህይወት ኣብ ቤተ ክርስቲያን ዘሎ ነፍሲ ወከፍ ሰብ ኣምላኽ ናብ ኣገልግሎቱ ክኣቱ ይደልዮ እዩ። ድንጋጽ ኣሎ፣ ገርመኩም እዩ። ኣገልግሎት ኣብዚኣ ጥራይ ድሕር ትመስለና ኮይና ክንሽገር እዩ። እንታይ ኮንካ ድሕር ተባሂሉ እሞ ዘይረኸብኩ መድረኽ እሞ ገለመለ ዝብል ሓሳባት ገለመለታት ይመጽእ። ኖ፣ ኖ፣ ብዙሕ ዓይነት ኣገልግሎት እዩ። There are many types of serving። ንኣምላኽ ከተገልግል ከለኻ፣ ከተገልግል ከለኻ እግዚኣብሔር ተመስገን ይኹን። ማርታ ርኢና ኢና፣ ሉቃስ 10 ምዕራፍ ምስ ጀመረቶ እቲ መጀመርያ ኣገልግሎት ጸርጸር ኣቢልዋ። ጎይታና የሱስ ክርስቶስ ማርታ ማርታ ብዙሕ ትጭነቂ ኣለኺ፣ ሓደ ነገር እዩ ዘድልየኪ ክብላ ከሎ፣ መጀመርያ ከም ማርያም ተማሃሪ። Come and sit down here. Come and sit down here. እንደ ድሕሪ እንታይ ክትገብሪ ኢኺ? ኣብዚ ግን ጸርጸር ትብል ነይራ። ኣይትብልን እያ። ኣብዚ 12 ምዕራፍ ተገልግል ከም ዝነበረት፣ መዓት ሰባት እኳ ደኣ ክመጹ ከም ዝነበሩ ኣዛር ደልዮም እሞ እቲ ናይ ኣገልግሎት ዓቐን ከም ዝበዝሐ ግን ካብ ክርስቶስ እናተማሃረት ስለ ዝመጸት፣ ጎይታ ዝተመስገነ ይኹን። ካብ ጎይታ እናተማሃረት ስለ ዝመጸት ሕጂ ኣቲቲዩዳ ከይተረፈ፣ ኣገላግላኣ ከይተረፈ ኩሉ እንታይ ኮይኑ? ጸርዩላ። እግዚኣብሔር ተመስገነ ይኹን። ጥዒላ ከተገልግል ጀሚራ። ካብቲ ናይ ምንጽርጻር መንፈስን ካብቲ ዘሸግራ ዝነበረ ኣቲቲዩድን ወጺኣ ማለት እዩ። ስለዚ ኣገልግሎት ካበይ ኢኻ ተምጽኦ እንድሕር ኢልኩም፣ ካብ እግሪ ጎይታና የሱስ ክርስቶስ፣ ካብ ምምሃር እዩ። ስለዚ እቲ ትመሃርዎ ዘለኹም ኮፍ ኢልኩም ኣብዚ ካብ ክርስቶስ ትመሃርዎ ዘለኹም በገልገልትኹም፣ that's how you start። እግዚኣብሔር ተመስገን ይኹን። ኣለኹም ምሳይ? ሚኒስትሪ ኣሎ፣ ካልእ ኣገልግሎት እግዚኣብሔር ተመስገን ይኹን። ኣብ ውሽጥኻ ኣምላኽ የገልግል። ንሕና ንኣምላኽ ነገልግል ንብል ኮይና ኢና እምበር መንፈስ ቅዱስ ብውህበት እዩ ዘገልግል ከሎ ትፈልጥዎ ኢኹም። ኣብ ነፍሲ ወከፍና ኣትዩ ዘገልግል መንፈስ ኣሎ። ስለዚ ኮኔክት ምስ ኮና ምስ እግዚኣብሔር ኣብ ውሽጥና ኮይኑ ዘገልግል ናይ ኣምላኽ መንፈስ ኣባና ኮይኑ ስለ ዝሰርሕ ክብሪ ንጎይታ ይኹን። ብኡ በቲ መንፈስ ኢና ነገልግል። ስለዚ ኣገልገልቲ እውን እንተተባሃልካ እውን ክትፈልጥ ዘለካ ናይ ኣምላኽ ንሰብ ኢኻ ተገልግሎ፣ ኦፍ ኮርስ፣ ግን ናይ ኣምላኽ ኣገልጋሊ። ኣገደ ኣገደ። ስለዚ እንተ ኣገልገልናኩም ባሮትኩም ከይመስለኩም። ናይ መን ባሮት ኢና? ናይ ኣምላኽ ባሮት ኢና። ከተገልግል ከለኻ ካብ ሰብ ኢልካ ንሰብ ኢልካ ይኮንካ ትብል። ዋላ ንሰብ እንዳገልገልካ ንእግዚኣብሔር እንዳፈራህካ፣ እግዚኣብሔር እንዳተጸበኻ፣ እግዚኣብሔር ተመስገን ይኹን፣ ምስ ኣምላኽ ዝተተሓዘ ኣገልግሎት ኢና ነገልግል። ስለዚ ሚኒስትሪ ኣሎ ኣብ ቸርች። ጎይታ ይመስገን። ኣሜን። ሰርቪስ ኣሎ ኣብ ቤተ ክርስቲያን። ንሓሊፍኩም ብዙሕ ከም ትገላገሉ ይፈልጥ እየ። ነዚ ነገር እዚ ኣግፊዕኩም እንዳበልኩም እውን ከም ትርእይዎ ይፈልጥ እየ። ኣምላኽ ዝተመስገነ ይኹን። ካልእ እንታይ ኣሎ እንድሕር ኢልና፣ ኣምልኾ ኣሎ። ጎይታ ይመስገን። There is a worship in the church. ጎይታ ይባረክ። ኣብ ውሽጢ ኣብቲ ማእኸል እቲ ገዛ ከም ቤተክርስትያን ጌርና ኢና ወሲድናዮ ዘለና፣ ሓደ ገዛ እዩ። ግን ኣብ ውሽጢ እቲ ገዛ ሲ እንታይ ነይሩ እንድሕር ኢልና፣ ናይ ኣምልኾ መንፈስ ነይሩ። ማርያም እንታይ ጌራ እዩ? ነቲ ቅዱስ ሽቶ ኣምፅኣ ሴራ እንታይ ገበረቶ? ንጎይታና የሱስ ክርስቶስ ኣብ እግሩ ፍሲሳ፣ ብፀጉራ እንታይ ጌራ ይብለና? ነቲ ነገራት ኣቢላ ክሳዕ ንጎይታ ብዘገርም ዓይነት ኤክስትራኦርዲናሪ ዝኾነ ናይ ወርሺፕ ስታይል ንየሱስ ክርስቶስ ከተምልኾ ከላ ንርኢ። እግዚኣብሔር ተመስገን። ኣሜን። ቤተ ክርስቲያን ንኣምላኽ እንድሕር ዘይተምልኽ ኮይና ጸገም እዩ። ኦፍ ኮርስ ኩሉ ንገብሮ ንእግዚኣብሔር ኣምልኾ እዩ ዝበሃል ኣሎ። ካብቲ ናይ ኣምልኾ ኣገዳሲ ነገር ወይ ናይ ኣምልኾ ትርጉም ገለ ቁሩብ ክጠቅስ፣ እግዚኣብሔር ይመስገን። ናይ ኣምልኾ ትርጉም ሓደ እንታይ እዩ እንድሕር ኢልኩም፣ ኣምላኽ ክምስጠካ ከሎ እዩ ማለት እዩ። ፐርሰናሊ እግዚኣብሔር እንታይ ክገብረካ ከሎ? ክምስጠካ ከሎ፣ ህይወትካ ክምስጥ ከሎ። ስለዚ ሓደ ሓደ ግዜ ለይቲ ትትስእ እሞ it is all about him። ቀትሪ ትትስእ እሞ እግዚኣብሔር ተመስገን ይኹን፣ ኣዝዩ እግዚኣብሔር ንልብኻ ይውሕጦ። ማርያም ዋላ ኣልኣዛር ሓዋ ምስ ሞተ ናብ ጎይታና የሱስ ክርስቶስ ከይዳ ኣብ እግሩ ተደፊኣ ሓደ ቃል ተዛሪባቶ፣ "ንስኻ እንተ ትነብርሲ ሓወይ እንታይ ምኾነ?" ኣምለኽቲ ሰባት ህላውነትካ እዮም ዝብሉ። ንስኻ እንድሕር ደኣ ኣለኻ everything is going to be solved እዮም ዝብሉ። ጎይታ ይመስገን። ስለዚ ንመን እያ ቀዲማቶ መጀመርያ? ንህላውነት ኣምላኽ። ክርስቶስ ንስኻ ብዚ እንተ ትነብር ነርካ ክትብሎ ከላ እኮ she were after his presence። ኣምላኽ ዝተመስገነ ይኹን። መን እዩ ኣብዚ እዋን እዚ ኣሕዋተይ ህላወ እግዚኣብሔር ንልቡ ዝምስጥ? ኣምላኽ ምስጠኩም ኣሕዋት፣ ቤተ ክርስቲያን ኣምላኽ እንተዘይመሲጥዋ ኣኺልዋ እዩ። She's in danger። ብዛዕባ መንፈሳዊ ውህበት ኢሉ ክዛረብ ከሎስ እንታይ ኢሉ? Eagerly desire spiritual gifts ኢሉ ይዛረብ። እቲ ናይ ኣምላኽ ነገር ሲ ልብኹም ይመስጦ ኢሉ ይዛረብ። ሓቀይ እንደ እቲ ናይ እግዚኣብሔር ኣሰራርሓ፣ እቲ ናይ እግዚኣብሔር ባህሪ፣ ናይ እግዚኣብሔር ህይወት ንልብኹም ሲ ይመስጦ ኢሉ ክዛረብ ከሎ መጽሓፍ ቅዱስ፣ ፎከስናን ልብናን ናብራናን ኩሉ ጎይታ የሱስ ክርስቶስ ወይ ናይ ኣምላኽ ፕረዘንስ ክንገብሮ ኣለና። ዋይ እግዚኣብሔር ይመስገን። ክርስትና ናይ ስነ ሓሳብ ክርስትና ባህል ኣይኮነን፣ ዓውዲ ኣይኮነን፣ ወይ it's not an ideology። ኮሚኒዝም ዝበሃል ምሽ መፂኡ ነይሩ? It was an ideology። ሶሻሊዝም ዝበሃል መፂኡ፣ it was an ideology። ዴሞክራሲ፣ it was an ideology። Everything is an ideology። ኣምላኽ ግን ሰብ እዩ። እግዚኣብሔር ይመስገን። It's not an ideology። You cannot study God. It's not a philosophy or a concept. You need to know him personally። እንታይ ክትገብሮ ኣለካ? ታች ክትገብሮ ኣለካ፣ ኖው ክትገብሮ ኣለካ፣ ክምስጠካ ኣለዎ። ጎይታ ዝተመስገነ ይኹን። ሽዑ ምስ ረኣኻዮ ናቱ መንነት ኣብ ልብኻን ኣብ ህይወትካን ምስ ኣተወን ምስ ተጣበቕካን ምስኡ፣ እግዚኣብሔር ይመስገን፣ ንዓይሲ ናብ ኣምላኸይ እንታይ ምግባር ይሕሸኒ? ምቕራብ ይሕሸኒ። ነፍሰይ ናባኻ እንታይ ትገብር? ብድሕሪኻ እንታይ ትገብራ? ትጠብቕ ኣላ። I stuck። እግዚኣብሔር ተመስገን ይኹን። ግሉጥ ኮይነ እየ ምሳኻ፣ ተጣቢቐ እየ ምሳኻ ክብሉ ከለዉ ኣብ መጽሓፍ ቅዱስ ከምኡ ስለ ዝተጣበቑ እዮም። ምስ ኣምላኽ ወዲ ኹን ጓል፣ ፍቕሪ ኣምላኽ ክሓድረና ኣለዎ። መጽሓፍ ቅዱስ ንኣምላኽ ፍለጥዎ ዝብል ክልተ ዓይነት ቃል ተጠቒሙ ኣሎ። እቲ ሓደ እንታይ ዝብል ቃል ይመስልኩም? ግኖሲስ ዝብል እዩ ኣብ ሓድሽ ኪዳን። ግኖሲስ ማለት it is a knowledge፣ ናይ ኣእምሮ ኣጽኒዕኻ እንታይ ትገብሮ? ተምጾ፣ ትፈልጦ፣ ኮንሰፕትስ ማለት እዩ፣ ፍልጠት ማለት እዩ። እቲ ካልኣይ ከኣ ኤፒግኖሲስ ዝብል ቃል ኣሎ። እዚ ኤፒግኖሲስ ማለት ግና ብተመኩሮ ምፍላጥ ማለት እዩ ንእግዚኣብሔር። ንኣብነት ኣብ ሓጢኣት መጺኹም፣ ሕጊሲ ሓጢኣት ኣፍለጠና እዩ መጽሓፍ ቅዱስ። ሮሜ ሳልሳይ ምዕራፍ ቁጽሪ 20 ተሪኹም። ሕጂ ንሓጢኣትሲ ሰብ ብኸመይ ትፈልጦ? ብስነ ሓሳብ ኣጽኒዕኻ ዲኻ ብዛዕባ ሓጢኣት፣ ኣብ ጽሑፍ ኣጽኒዕኻ ዲኻ ሓጢኣት ዝበሃል ኣሎ ብለይካ ዲኻ ትፈልጦ? መብሉ ዝፈልጦ? ኖ፣ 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 ምስ ሰብ፣ ምስ ነብሱ ተጸናቢሩ ኣብ ውሽጡ ሰብ ኣትዩ ኣይኮነን ሓጢኣት? ንዕኡ ኣብኡ ሰብ ኣትዩ ፋሉል ኮይኑ ሓጢኣት እናፈጸመ ኣብ ውሽጢ ሓጢኣት ኣትዩ out of ገለቢጥ በልዎ። Deep inside sin ኣትዩ ንሓጢኣት ሰብ ዝፈልጦ። In fact፣ ኣብ ውሽጢ ሰብ ጳውሎስ ክዛረብ ከሎ፣ ሓጢኣት ኣብ ውሽጠይ ኮይኑሲ፣ እንታይ ዋይ ኣነ ምግዱር፣ መን እዩ ካብዚ ሕጊ ሓጢኣት እንታይ ገይሩ ዘውፅኣኒ ክብል ከሎ፣ ምስ ሓጢኣት ሰብ ዘለዎ ዝምድናን ፍልጠትን ናይ ተመክሮ እምበር ናይ ኣእምሮ ኣይኮነን። ብኣእምሮ ድዩ ሰብ ሓጢኣት ዝፈልጥ? ኣይኮነን። ብተመክሮ ኣብ ውሽጢ ሓጢኣት ኣትዩ። ሕጂ ኤፒግኖሲስ እዩ። ሕጊሲ እንታይ ኣምፂእልና ኢሉ? ምስ ሓጢኣት በቃ ምትሕቑቋፍ ዓይነት፣ ብተመክሮ ምስ ሓጢኣት ምፍላጥ ኣምፂእና። ቀደም ከምኡ ይነበረ። ካልኣይ ከ እንታይ እዩ መሲልኩም? ነቲ ፍቕሪ ክርስቶስ ምግፍሑ፣ ምንውሑ፣ እንታይ ክትገብሮ? ምዕማቑ፣ ኩሉ ነገራቱ፣ so that you would epignosis ዝብል ቃል እዩ ዝጥቀም። ብተመክሮ እንታይ ምእንቲ ክትገብሮ? ምእንቲ ክትፈልጥዎ ይብለና። ጎይታ ዝተመስገነ ይኹን። ብተመክሮ ኣምላኽ፣ ፍቕሪ ኣምላኽ፣ it is not a concept that you should know ብኣእምሮኹም። ተረዲኦም ኣለኹም? It's not something that's written. It's not only a mere ink. Ink ጥራይ ኣይኮነን፣ ጽሑፍ ጥራይ ኣይኮነን። God is a person. ሃሌሉያ። ኣምላኽ ሰብ ስለ ዝኾነ ክንፈልጦ እዩ ዝግባኣና። ፐርሰናሊ ክንፈልጦ እዩ ዝግባኣና። ኣሜን። ሓደ ሰብ ዛዕባታቱ ኣብ መጽሓፍ ኣንቢብካ ትፈልጦን ብዛዕባኡ ደቁ ዝፈልጥዎን ይፈላለ እዩ። ንሕና ኸኣ ውሉድ ኣምላኽ ኢና። ኣምላኽ ኣቦና እዩ። Do you know him like your father? Do you? ሕጂ ኣቦኻ ከሎሲ ብዛዕባ ኣቦኻ እስከ ኢልካ ኣብ ጽሑፍ እንተ ረኣኻ ነቦይ ክፈልጥ ኢልካ እንድሕር ትነብር ኮይንካ፣ ንናይ ስጋ ኣቦኹም እየ ትብሎ። ወላዲኹም እንታይ ይብል ብዛዕባኡ ኢልካ ጥራይ እንድሕር ደኣ ኮይኑ፣ ብኸምኡ ዲኻ ነቦኻ ትፈልጦ? ብኸምኡ ብጽሑፍ ዲና ነቦና ንወላዲና ንፈልጦ? No. Relationship። ንኣምላኽ ኣሕዋተይ፣ ነፍሲ ወከፍ ብግለሰብ ከይጠዓሞ ሰብ ሽግር ክረክብ። መጽሓፍ ቅዱስ ብዛዕባ ፍቕሪ ኣምላኽ እንታይ መሲሉ? ንስኻ ካብ ኣምላኽ ፍቕሪ ውሰድ፣ ንሰብ ከኣ ፍቕሪ ሃብ እዩ ዝብል። እምበር ካብ ሰብ ፍቕሪ ኪድ ውሰድ ኣይብለካን መጽሓፍ ቅዱስ። ኪዱ ፍቕሪ ሃብ ኢሉ ይልኢኹና። ናይ ፍቕሪ ሰብ ዕዳታት ኢኹም ኢሉ። ካብ መን ዳኣ እሞ ኣነ ፍቕሪ ዝወስድ? ካብ እግዚኣብሔር። ረእዩ ውሉድ ኣምላኽ ክንበሃል፣ ንሱ ክንደይ ኣምላኽ ክንደይ ኣፍቀረና፣ ንሕና ኸኣ ከምኡ ኢና። ፍቕሪ ክርስቶስ ጥዒምና ኢና እሞ፣ ንኣሕዋት ከኣ እንታይ ንገብሮም ኣለና? ነፍቅሮም ኣለና። ስለዚ ኪድ ኣፍቅር እዩ ተባሂሉ። ኣብ ቤተ ክርስቲያን እንታይ ኢሎም መጽእ መሲልኩም? ኣብዚ ቤተ ክርስቲያን ፍቕሪ የለን ይመጽእ። እዚ ሰብ እዚ እንታይ ኢሉ ዘሎ መሲልኩም? ነብሱ እዩ ዝኹንን ዘሎ። ምኽንያቱ ፍቕሪ ስለ ዝጽበ እዩ። ሰብ ፍቕሪ ክህቦ ይጽበ። ኖ፣ ንስኻ ፍቕሪ ሃብ ተባሂልካ ኢኻ ተላእካ። ነፍሲ ወከፍ ሰብ ንብጻዩ ፍቕሪ ክህብ እምበር ፍቕሪ ክወስድ መሰል የብሉን። መጽሓፍ ቅዱስ ከምኡ ይብል። ካብ ኣምላኽ ኢኻ እንታይ ትገብር? You take love from him. Once you're touched by his love፣ ሓንሳእ ብፍቕሩ እንድሕር ተለኺፍካ፣ ተለኺፍካ ኢኻ። እግዚኣብሔር ተመስገን ይኹን። And then you can love people. ሰብ እኮ ሓያል እዩ ንክተፍቅሮ ኣሕዋተይ። ናይ ኣምላኽ ፍቕሪ ክህልወካ ኣለዎ። ክትጥዕም ኣለካ። ካብቲ ኩሉ ኣሰራርሓ ናይ ሰብ ኣካይዳ ክትወጽእ ኣለካ። እምበር የፍቅረካ እየ ክትብሎ ትጸንሕ፣ እኮ ብሩኽ እዩ፣ ክፈትዎ እየ ክትብሎ ትጸንሕ። እንድሕር ሓንቲ ቃል ደርቢልካ፣ እታ ገዲፈ ኣለኹ ፍቕሪ ካብ ሕጂ ንየው በሊ ትመጻካ። ንሰብ፣ ብሰብ፣ ብናይ ሰብ ክእለት ሒዝኩም ኣለኹም። ናይ ኣምላኽ ፍቕሪ እንድሕር ሒዝና ግና፣ ኩላትና እንተ ደኣ ኣፍቂርና፣ ዋላ እዚ ኣብ መንጎ ሰብኣይን ሰበይትን ሽግር ይፈጥር። እቲ ሰብኣይ ከተፍቅሮ ጥራይ ይደሊ፣ ወይ እታ ሰበይቲ ብሓደ ኢድ ዝኸውን ነገራት የለን። ክልቲኦም እዮም ፍቕሪ ክገብሩ ዘለዎም። ክልቴኻ ፍቕሪ ካብ ኣምላኽ ምጥዓም ኣሕዋት። ኣለኹም ምሳይ? እግዚኣብሔር ብፍቕሪ ዝድህስስ ኣምላኽ እዩ። When you worship him፣ ኣብ ቤተ ክርስቲያን ጥራይ መጺኹም ከምዚ ናይ ሾው ነገር ኣይትግበርዎ። ንኣምላኽ ኣብ ኩሉ ሰዓታት ከነምልኾ ክንጅምር ኣለና ከም ማርያም። ስለ ዘፍቀረቶ እኮ እያ። ምስኡ ብፍቕሪ ስለ ዝተተሓዘሲ ናይ 300ን ገለን ዲናር እንታይ ኢኻ ትብሎ ክቡር ዝኾነ ነገር ኣምፅያ። ሓዋ እኮ እዛ ሰብ እዚኣ ተረዲኦም ኣለኹም ሞይትዋ ነይሩ። ምናልባት ንፊነራል ዝኸውን ብዙሕ ነገር እኮ ኣጥፊኣ ነይራ ክትከውን ትኽእል እያ። ኣታዊኦም እኮ ሰለስተ፣ ንሳቶም ሰለስቲኦም እዮም። እንታይ ስራሕ ከም ዝሰርሑ እውን ኣይርዳእካን። ነዚ ክቡር ነገር ካበይ ኣምፂኣ ንየሱስ ትቦ ዘላ? ዋላ ይሁዳ እውን ብድሕሪት ኮይኑ እንታይ ክብል ከሎ ንርኢ። እዚ ክኸውን ኣይነበሮን ክሳዕ ዝብል ኣምፂኣ ንየሱስ ክትቦ ትኽኣል ክርስቶስ የሱስ ህይወታ ስለ ዝኾነ። ኣሕዋት፣ እግዚኣብሔር ይመስገን። ኣብ ህይወትኩም ናይ ኣምልኾ መድረኻት ስርሑ ኣብ ልብኹም። ቤት ኣምላኽ ካብ ልብታትኩም እዩ ዝጅምር። ሓቀይ እንደ መቕደስ እግዚኣብሔር ካብ ውሽጥኹም እዩ ዝጅምር። ናይ ብሓቂ ናይ ኣምላኽ ኣምላኽ ክትከውን እንተ ደኣ ኮይንካ፣ you have to relate with God። ኣሕዋት፣ ልብኹም ምረት እንተወሲድዎ፣ ንምረት ብተመክሮ ይትፈልጦ፣ ብጽሑፍ ኣይኮንካ ትፈልጦ፣ ብተመክሮ ኢኻ ትፈልጦ። ኣብ ውሽጥኻ ይኣቱ። ተመሪርኩም ትፈልጡ? መሪርኩም ትፈልጥ? ኣይፈልጥን እየ ድሕሪ ኢልኩም እዩ። ትሕስቡ ዲኹም ዘለኹም? ኣኪዳ ነገሩ። ኩላትና ካባይ ጀሚርካ ምረት ትበሃል ነገር ኣሎ። ኣብ ኣይረአን እዩ፣ ኣይሰምዖን፣ ኣይኽእል፣ ኣብ ውሽጥኻ ይስምዓካ። ምርር ይብለካ። ናይ ኣምላኽ ፍቕሪ ከዓ ከምኡ ክሕዘኩም ኣሎ ማለት፣ don't live under depression። ተረዲኦም ኣለኹም? ኣምላኽ ኣብ ዲፕሬሽን ከነዕቅል ኣይጸዋዓና። ኣብ ምረት ከነዕቅል ኣይጸዋዓና። እግዚኣብሔር ክትምረሩ ኣይደልየኩም እዩ። እግዚኣብሔር ኩሉ ግዜ ልብኹም እንታይ ክኸውን ይደልዮ? ክወስዶ ይደሊ። ኣምላኽ እዩ፣ ኣደናቂ ኣምላኽ እዩ። ኣብ ጥቕኡ ተቐሪብካ ኩሉ ግዜ። እቶም መላእኽቲ ሪኢኹሞም ኢሳያስ 6ይ ምዕራፍ፣ እ? ብዛዕባ እግዚኣብሔር እዮም ዝዛረቡ ነይሮም። ንሓድሕዶም ካብ ዘለና እሞ ይሓምይዎ ድዮም ነይሮም? ንኣምላኽ። ንሓድሕዶም ብዛዕባ ኣምላኽ ክዛረቡ ከለዉ፣ ሰብ ንኣምላኽ ክሓምዮ ኢኻ ትሰምዕ። እንታይ ገይረዮ እየ እዚ ኣምላኽ እዚ? እንታይ ገይርናዮ ኢና በጃ? እምበር ዶ ንዓይሲ ይሓስበኒ? እምበር ዶ ንዓይሲ ከምዚ ይገብረለይ? እምበር ዶ ንዓይሲ? ዋላ ክርስትያን እኳ ከምኡ ይብል እዩ። እምበር ዶ ስለ እኔስ ይሓስብ ኣሎ ወይ? ገለ ገለታት ኣይኮነን? ንዓይሲ እምበር ዶ ትብሉ ዶ ይትብሉ? ክርስትያን ከምኡ ይብል እዩ። እቶም መላእኽቲ ኣብ ጥቕኡ ዝነብሩ ብዛዕባኡ ክምስክሩ ከለዉ ንሓድሕዶም ይበሃሉ። እንታይ ይብሉ ነይሮም? Look at him, he is holy, holy, holy። ረኣይዎ እሞ እንታይ ዓይነት ፍሉይ እዩ። ሎሚ ርእይዎ ፍሉይ ኮይኑ ረኣዮ። ጽባሕ ርእይዎ ፍሉይ ኮይኑ ዘለኣለም ርእይዎ እሞ እንታይ ኮይኑ ረኣዮ? Every day, every minute ፍሉይ ኮይኑ ረኣዮ። ስለዚ ሓንቲ መግለጺ ክረኽብሉ ዝኸኣሉ፣ what a wonderful God, what a different God። ሎሚ ዝረኣናዮ ካልእ መልክዑ ርኢና፣ ጽባሕ ተረኣናዮ ካልእ ሳይድ ናይ መልክዑ ርኢና፣ ሎሚ ተረኣናዮ ካልእ ርኢና። ሕጂ ሓደ ክብለትኩም እንታይ ኣለካ ብዛዕባኡ ኦፒንየን? ንሱ ቅዱስ እዩ፣ ፍሉይ እዩ። ንሱ ኣነ ይፍለየኒ ኣሎ፣ ኣነ እዚ እግዚኣብሔር እዚ ይፍለየኒ ኣሎ፣ ኣነ እዚ ኣምላኽ እዚ ነገራቱ ክስታይ ኢሎም ንኣምላኽ ከድንቑ ከለዉ፣ my friends፣ እግዚኣብሔር ከደንቐኩም ኣሎ። When you are here on the church or ኣብ ገዛኹም ኣብ ዝኾነ ሃልዉ ብዛዕባ ኣምላኽ ክዛረቡ ከለዎም ከም ዕቡትኩም ኣይትገደሱ። ብዛዕባ የማንኩም ኣብ ዝገምኩም ዘሎ ኣምላኸይ ክትብሎ ከለኻ ንሱ is a person, is listening። ጎይታ ዝተመስገነ ይኹን። Is listening። ሰምዓካ እዩ ዘሎ። ንስኻ ከምዚ ኢኻ፣ ከምዚ ኢኻ። ዘይተመኮርካዮ ካበይ ኣምጺኻ? ካብ ጽሑፍ ኣምጺኻ ክትምሮ? ዘይተመኮርካዮ? Is not an ink። ንስኻ ሰናይ ኢኻ። ኣበይ፣ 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 ኣበይ ረኺብካዮ? ከመይ ጌርካ? ኤፌሶን ክንዚ ክንዚ ክትብሎ? እግዚኣብሔር? ኖ፣ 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 ኖ። ንስኻ ሰናይ ኢኻ። እንታይ ገይረካ ኣለኹ? ጥዒመካ ኣለኹ። ሰናይ ምዃኑ ከም ጣዕምዎ ፍለጦ እዩ። ብምጥዓም ኢኻ ንኣምላኽ እንታይ ትገብሮ? ትፈልጦ። ስለዚ ነፍሲ ወከፍ ሰብ ክፍታሕ እንተ ደኣ ኮይኑ ንኣምላኽ ክጥዕሞ ኣለዎ። ብኻልእ ክትፍታሕ ኣይትኽእልን ኢኻ። ሽግርካ ክፍታሕ እንተ ኮይኑ፣ ኣሕዋት፣ ንሕና ሕቶ ንዓለም ክንኮና ዘይንኾነ፣ ሕቶ ናይ ዓለም ክንፈትሕ ኢና ተጸዊዕና። ግን ንባዕልና ሕቶታት መሊእና፣ መሊስና ነቲ ወለዶ ሕቶ እንድሕር ደኣ ኮይንናዮ፣ እንታይ ይዓብስ? መዋጽኦና ሓደ እዩ፣ ፍቕሪ እግዚኣብሔር እዩ። መዋጽኦና ሓደ እዩ፣ ንኣምላኽ ምፍላጥ እዩ። ኣሜን። ንእግዚኣብሔር ፐርሰናሊ ክትፈልጦ፣ ክትፈልጥዮ ተጸዊዕና ኢና። ፐርሰናሊ እግዚኣብሔር ይመስገን። ንዕኡ ከተምልኽ ከለኻ፣ ኣብ ሸፊልድ ብዙሕ ሰብ የለን፣ ከማኹም ከምዚ ዘለናዮ ከማኹም ኢና ቁጽርና ማለት እዩ። እግዚኣብሔር ይመስገን። ኣብቲ ናይ ትግርኛ ቤተክርስትያን እየ ዝዛረብ ዘለኹ። ግን እዚ ነገራት እዚ 10 ግዜ ይሰብኮ ነይረ ኣብ ዝሓለፈ ዘመን። እግዚኣብሔር ከነፍቅሮ ኣለና። ቀስ እንዳበለ መጺኡ፣ ነቲ ሓደ ጀሚሩ፣ እግዚኣብሔር ተመስገን ይኹን። ቀስ እንዳበለ እቲ ሓደ እዚኦም ኣብዚ ዘለዉ ከ እንታይ ኮኑ መስልካ? ክብሉ ከለዉ፣ ሕጂ ዋ፣ ከም ሓደ ሰብ መጺኡሲ፣ ሓደ ሰብ በይኑ 2-3 ሰዓት፣ ካብ ሰዓት 1 ጀሚሩ ክሳዕ ሰዓት 4 ናይ ኣምላኽ ጽቡቕ ነገር ክዛረብ ከሎ ትሰምዖ እሞ፣ ሕጂ ነቲ ካልእ ትሰርሖ ዘለኻ ስራሕ ገዲፍካ፣ ኣነ ኸኣ እንታይ ክገብር እየ? ምስኡ ከይደ ድርግም ክትብል፣ እቲ ናቱ እንታይ ክሕዘካ? ልክዕ ከምቲ ንዑ ሒዝዎ ዘሎ ይሕዘካ። ድርግም ክትብል ከምኡ ይሕዘካ። ሽዑ እንታይ ትኾን መሲልኩም? ይሓልፍ፣ ይሓልፍ፣ ይሓልፍ ግዜ እሞ፣ ብቐዳይ ንሓወይ ነግሮ ነይረስ፣ ሳልስቲ እቲ ህላውነቱ ምሳና ይኸውን። ሳልስቲ፣ ይዛረቡኒ። ብስራሕ ብገለ ብገለሲ ክንቅጽል ክንጽል ኣይከኣልና፣ ግን ህላውነቱ ውሽጥና ኮይኑሲ እንታይ ይብለና? ኣሜን። የዛርበና። ኣምላኽ ሰብ ይኮን። ንሕና ነምልኾ ኣምላኽ ቀለም ኣይኮነን፣ ሰብ እዩ። ኣሜን። ኣሜን። ካልኦት ነገራት concepts are written in ink and they should be studied in your mind. But God is not like that. ኣምላኽ ፐርሰናሊ ክፍለጥ ዘለዎ ኣምላኽ እዩ። I invite you to know him. ጳውሎስ ብዘይካ እቲ ዝተሰቕለለይ ክርስቶስ የሱስ ኢሉ ንኻልእ እንታይ ከይገብር? ከይፈልጥ። So that I wouldn't relate with anything else but him alone. ክርስቶስ የሱስ ጥራይ ክብል ከሎ ኣሕዋት፣ ነፍሲ ወከፍ ኣማኒ ግዴትኡ እዩ፣ ግዴትኡ። እግዚኣብሔር ተመስገን። ናይ ኣገልገልቲ ግዴታ ጥራይ ኣይኮነን። ነፍሲ ወከፍ እቶም ነቢያት ከይተረፈ፣ ሕጂ ንሱ ለካ ብዛዕባ እዚ ኣምላኽ እዚ እንታይ ተዛሪበ? ለካ ብዛዕባ እዚ ኣምላኽ እዚ ከምዚ ትብል ነይረ። ኣሕዋት፣ ምስ ተገለጸልኩም እግዚኣብሔር፣ ለካ ነዚ ኣምላኽ እዚ ዘይግብኦ እየ ትብል ነይረ። ኣነ ርኹስ ከናፍረይ፣ እዚ ጀነሬሽን ኩሉ ኸ እንታይ ኢልዎ? ከምኡ ርኹስ እዩ። ንዓይ እኳ ብኸናፍረይ እንታይ ገይሩኒ ኣሎ? ለኪምኒ ኣሎ። ስለዚ ምስ በለ እግዚኣብሔር ከዓ እንታይ ሒዙ መጺእዎ? ሓዊ ሒዙ መጺእዎ። ሓዊ ሒዙ መጺኡ። ኣነ ሓዊ ሒዙ ምምጽኡ ይኮነን ዘደንቐኒ፣ ንሱ ከንፈሩ ከምዚ ገይሩ ምሃቡ እዩ ዘደንቐኒ። ሓዊ ሒዙ መጺኡ ከዓ እ? ሓዊ ሒዙ ካብ ሰማይ መጺኡ ወሲ ግን እንታይ ደሊ ነይሩ መሲልኩም? ዲተርሚኔሽን። ንሱ እዚ ናይ ዘይድሊ ነገራት ክኸደለይ ክኸይድ እንተኾይኑ እሞ ብሓዊ ክንትኩሰካ ኣለና ኢሎሞ። ከምቲ ንሳቶም ክኸውን ዝኽእል እንተኾይነ እንካ ኢሉ እግዚኣብሔር ተመስገን ይኹን ከንፈር ሂብዎ። እግዚኣብሔር ተመስገን ይኹን። ኣሕዋት፣ እዚ ምረትን ገለመታት ኣይጠቕመኩምን እዩ። እንድሕር ኣፍኩም ይዛረብ ኮይኑ ኣሎ ኮይኑ ብዛዕባ ኣምላኽ ተንጸርጽሩ ኣለኹም እንድሕር ደኣ ኮይንኩም ንእግዚኣብሔር ኣንድዶ እዚ ነገር እዚ ከናፍረይ ኣንድዶ በልዎ። ኣምላኽ ብሓዊ ገይሩ የጽርየና። ኣሜን። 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 ካብ ምዝራብ፣ ሕማቕ ነገር ኣንጻር እግዚኣብሔር ድዩ ኣንጻር ሓውና ድዩ? ኣሕዋት ኩሉ ግዜ ኮኔክት ክንከውን ምስ እግዚኣብሔር እንተ ደኣ ኮይኑ ንኣምላኽ ፐርሰናል ክንፈልጦ ኣለና። መጽሓፍ ቅዱስ ንኣምላኽ ንፍለጦ። ንኽንፈልጦ እንታይ ንግበር? ንስዓቦ። ኣነ ብጣዕሚ እየ ዝፈትዋ እታ ጥቕሲ። እንታይ ኢሉ? ንዑ ናብ እግዚኣብሔር ንመለስ እዩ። ዓቢ ውሳኔ እዩ። ንዑ ናብ መን ንመለስ? ሰብ ከምዚ ክብል ከሎ፣ ሰብ ባዕሉ ንዑ ናብ መን ንመለስ ክብል ከሎ፣ ተመለስ እኮ ኢልዎም እግዚኣብሔር ብዙሕ ሳዕ። ከምዚ ግበሩ በሉ። ኣብቲ መወዳእታ ግና ወሲኖም፣ ኣቱም ሰባት ኩልኹም እስራኤል ንዑ እንታይ ንግበር? Come and let us return to God. ንዑ ናብ ኣምላኽ ንመለስ ኢሎም ክውስኑ ከለዉ፣ I want you ክትውስኑ እግዚኣብሔር ይመስገን። በዚ ምሽት እዚ ነፍሲ ወከፍ ጓል፣ ነፍሲ ወከፍ ሓፍቲ ምሳይ ኮይና እግዚኣብሔር ይመስገን። ንዑ ናብ መን ንመለስ? ናብ ኣምላኽ ንኣምላኽ ሲ፣ ክንፈልጦ ኢና ንስዓቦ ኢሉ እቲ ናይ ቦኽጾ። ንዑ ንኣምላኽ ንስዓቦ፣ ምእንቲ ክንፈልጦ ንስዓቦ ብል እቲ ናትና ከምኡ ይመሳሰል እዩ። ኣብ በኹሪ ጽሑፍ ግና ንእግዚኣብሔር ክንፈልጦ ኢልና ንስዓቦ። እግዚኣብሔር ተመስገን ይኹን። እቲ ናይ ግሪክ፣ ናይ ሂብሩ ቃል ዝጥቀምሉ ያዳዕ ዝብል ቃል ከዓ እንታይ ዓይነት ፍልጠት እዩ ድሕር ኢልኩም፣ እዚ ተመክሮ ኣብኡ ፍልጠት እዩ። ኣዳም ንሄዋን ፈለጣ ክብለኩም ከሎ፣ መጽያ ምስ መጸት፣ "ሃይ ኣቲ ሄዋን፣ ኣነ ኸኣ ኣዳም ይበሃል" ኢሉ ሃንድሸክ ገይርዋ ማለት እዩ? No, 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 no. It goes beyond that. It's very intimate. ጎይታ ዝተመስገነ ይኹን። ከም ናይ ሰብኣይን ሰበይትን ተረዲኹም ኣለኹም ዝግበር ርካቤ፣ it's a sexual thing. It's oneness. እግዚኣብሔር ተመስገነ ይኹን። ፈለጣ ኢሉ ጥራይ ንሓልፎ። እቲ ቃል ሓያል ቃል። ስለዚ ንኣምላኽ ንፍለጦ ክብለና ከሎ ንሕበር ምስኡ። ጎይታ ዝተመስገነ ይኹን። ኣምላኽ ንፍለጦ። ንኽንፈልጦ ኢልና ንስዓቦ። ኣሕዋት፣ ኣሰዓዕባና ክፍለ ኣለዎ። ብኸምዚ ተስዒብናዮ ምውፅኡ ከም ወጋሕታ እዩ። ኣይጠልን እዩ። ጽባሕ ዶ ከይመጸት ፈሊጣ ትፈልጥ እያ። ትመጽእ እያ። It comes። ጎይታ ዝተመስገነ ይኹን። ስለዚ ክመጽኣና እዩ። ግና ኸ ንሕና እንታይ ንግበሮ? ነስዓቦ ኢሉ እግዚኣብሔር ተመስገነ ይኹን። ኣሕዋት፣ እግዚኣብሔር ዘምልኽዎ ዝደሊ ኣምላኽ እዩ። ካባና ዝደልዮ ነገር ኣምላኽ እንታይ ድሕሪና ኣምልኾ እዩ። ኣሜን። ኣምልኾ ንኣምላኽ ንሕና ንህቦ ነገር እምበር እትሪኦ ኣይኮነን። ሰባት ከምልኹ ክትርኢ ጥራይ ትርጉም ኣይበካን። ሓቀይ ትርጉም ይበካን። ኣምልኾ ነቲ ዘምልኽ ዘሎ ጥራይ ዝርድኦ። ሒዝኩም ኣለኹም? ብኣምልኾ ክርዳእካ እንተኾይኑ ሰባት ርኢኻ ኣይኮነን ክርዳእካ። ንኣምላኽ ርኢኻ እዩ እግዚኣብሔር ይመስገን። ንኣምላኽ ቀሪብካ፣ ንኣምላኽ ጥዒምካ። ንሰባት እንተርኢኻ እንታይ ትገብሩ ዘለዉ ኢኻ ትብል ይሰምደካ። ኣነ ኦርጋን ሒዘ ኣብ ማሕበርና ክሳብ ክገብር ከለኹ ከምዚ ዕቡድ እየ። ግን ጭድድ ኣብሎ ነዚ ታንኳ። ምስ መን ከለኻ? ምስ ብዙሓት ከለ ትብለኻ በይነ እየ ዘለኹ። ንምንታይ ተቐሲምካ ከደይትፅሊ ወይ ደይተብተልኩምኒ? It just flow። ለይቲ በዓል ቤተይ ትፈልጥ እያ። ወላ ጊታረይ ይሕዝ፣ መዛሙር ኣሽሓት ዝኾነ መዛሙር እግዚኣብሔር ሂብኒ ኣሎ። ንዕኡ ጥራይ እንታይ ዝገብር? ንዕኡ ፕሬዝ ዝገብር። And it flows, and it flows, and it flows, and it flows። ፍቕሪ ይሕዘካ እዩ ኣምላኽ። ኣሜን። እንድሕር ንሰባት ርኢኹም ከምኡ ግበር ኣይመጻእካን። ዋላ ሲ ዳዊት ርኢኹም ኣይኹም፣ ንሱ ኣብ እንዳዘለለ ኣብ ቅድሚ እግዚኣብሔር ከምልኽ ከሎ ምስ ረኣየቶም፣ እንታይ ራእቶም? ንዑ ኮይኑ እዩ ተራእዩ። ንስኻስ ኣብ ቅድሚ ከመይ እንታይ ኮንካ ተዋሪድካ፣ እንታይ ኮንካ ከምዚ ትገብር? ከመይ ኣብ ቅድሚ ግራትካ ንስኻ ከምዚ ኮንካ ትሑት ኮይንካ ክስታይ ትገብር? ንሱ ግና ኢልዎ፣ ኣነ ኣብ ቅድሚ እግዚኣብሔር እየ እንታይ ዝገብር ነይረ? ዝስዕስዕ ነይረ። ኣብ ቅድሚኡ ኸዓ ገና እኳ ካብዚ ንታሕቲ እንታይ ክኸውን እየ? ክኸብር እየ። ኣብ ቅድሚ እቶም ሰባት ግን እግዚኣብሔር እንታይ ክገብረኒ እዩ? ከኽብረኒ ይብለኒ። ሕጂ ኣምልኾ ንኽትሪኦ ኣይኮነን። ወንዮስ ክትሪኦ እንተለኻ ትርጉም ኣይበቃን። ብኸመይ ኢኻ ትመሃር? ብምምላኽ ኢኻ ትመሃር። ነፍሲ ወከፍኩም ኣሕዋተይ፣ ኣብ ቤተ ክርስቲያን ኣምልኾ ኣሎ ክንብል ከለና፣ ንበዓል እዚ ኦርጋን ገለመለ ኣይኮንና፣ ንስኻትኩም ኢኹም፣ ኣባኻትኩም እዩ ትምልኾ ዘሎ። ኣሜን። ኩሉ ሰብሲ ንኣምላኽ ኣዝዩ ክቡር ነገር ሒዙ ኣብ መንፈሱ ይመጽእ። ኣብ ግዜ ሻሕ የብሎ ኣብ እግዚኣብሔር። ናይ ሓንቲ ሰበይቲ ነቲ ገዛ ኢድ ካብ ኣበሎ ካብ መለኦ፣ ናይ ኩላትና ተኣኻኺቡ እሞ እንታይ ክገብር? ነዛ ጨንያ ዘላ ዓለም እውን እንታይ ክገብራ እዩ ማለት እዩ? ክመልኣ እዩ። እግዚኣብሔር ተመስገን ይኹን። ኣምልኾ ሓይሊ ኣለዎ፣ ቦታ ይሕዝ እዩ። እግዚኣብሔር ተመስገን ይኹን። እንታይ ይገብር እዩ? ፖዚሽን ይሕዝ እዩ። እግዚኣብሔር ተመስገን ይኹን። እንዳኸደ እዩ ዝኸይድ። ስለዚ ናይ ሓንቲ ሰበይቲ ኣምልኾ ንብምሉእ እቲ ገዛ ለዊጥዎ እዩ። እቲ ገዛ ኩሉ ከምኡ ከምኡ ይጨንዩ። ኣምልኾ ትፈልጡ ዲኹም? እግዚኣብሔር ተመስገን ይኹን። ዝላባዕ ከም ዝኾነ፣ ዘምልኹ ሰባት ጥራይ ድሕሪ ምስኦም ትቐርብ ትቐርብ ኮንካ ከይተፈለጠካ ከምኡ ኢኻ። ከይተፈለጠካ። እግዚኣብሔር ተመስገን። ኣብ ልብኻ ንእግዚኣብሔር ተፍቅሮ ትጅምር። ካብ ልብኻ ወሓይዝ፣ ናይ ኣምልኾ ወሓይዝ ክውሕዝ ይጅምር። ንሱ ኸዓ እንታይ እዩ? እግዚኣብሔር ሰናይ ምዃኑ፣ እግዚኣብሔር ናቱ ፍቕሪ፣ ናቱ ባህሪ ጥዒምካ ክኸውን ትገብር ኣሕዋት። ባህሩ ዝምድና እንድሕር ኣሎ ኮይኑ፣ ናይ ዝኾነ ይኹን ዝምድና ባህሪኡ ክጽናዕ ኣለዎ ማለት እዩ። ኣለኹም ምሳይ? ኣለኹም ምሳይ? ዝኾነ ይኹን ትገብርዎ ሪሌሽንሺፕ፣ እቲ ናይቲ ትዛመድዎ ዘለኹም ሰብ ባህሪ ክተጽንዕዎ ኣለኩም። ተዘይኮይኑ ስቕ ኢልካ ኣይኮነን። ናይ ኣምላኽ ባህሪ ከዓ ክነጽንዖ ኣለና። ኣብ ህይወትና ገለ ካብቲ ክነጽንዖ ዘለና ባህርታት ሓደ ናይ ግዜ ባህሪ እዩ። ግዜ ምስ ግዜ ክትዛመድ ከለኻ ግዜ ባህሪ ኣለዎ። ባህሪኡ ክትፈልጦ ኣለካ። እንድሕር ባህሪኡ ዘይፈለጥካዮ ከይጠቐመካ ክኸይድ ማለት እዩ። ሓቀይ? ከይጠቐምካ። ንኣብነት ናይ ሓደ ናይ ግዜ ባህሪ እንታይ እንድሕር ደኣ ኢልኩም፣ ግዜ ጠጠው፣ ሶሪ፣ ኣይብልን። ግዜ ናይ ድቃስ ግዜ የብሉ። ግዜ ደቂስካ ከለኻ ይኹን ተሲእካ ከለኻ ምኻድ ጥራይ ዝፈልጥ። ሒዝኩም ኣለኹም? ምኻድ ጥራይ ዝፈልጥ። ስለዚ ተጻዒኑ እዩ ዝመጽእ ብዙሕ ነገር። ጠጠው ኢሉ ግን ኣይራገፍን እዩ። It just goes። እንዳኸደ ኩሉ ኢኻ ተራግፍ። ስለዚ ኣዚኻ በሊሕ ክትከውን ኣለካ ንግዜ ክትጥቀመሉ ኢልካ። ግዜ ተጻዒኑ ይመጽእ። እንተራጊፍካዮ የዕብየካ፣ እንተሕሊፍካዮ የእርገካ። ትፈልጡ ኣለኹም? እግዚኣብሔር ተመስገን ይኹን። ንሰርሓሉ ይጠቅም። ግዜ እንደገና ግዜ ከዓ ብጣዕሚ፣ ብጣዕሚ፣ ብጣዕሚ ሲግኒፊካንት እዩ፣ ጸላዊ እዩ። ኣብዚ እዋን እዚ ትገብሮ ነገራት ኩሉ እዩ ንናይ ዘለኣለም ህይወት ዝጸሉ እዩ። ሰብ ኣብ ሰማይ ኣብ ስቓይ ድዩ ኣብ ጥዕና ዘሎ፣ በዘን ኣብዚኤን ግዜ እዚኤን ዝገበሮ ነገር እምበር፣ እንታይ ይኾን? ኣብኡ ኮይኑ ዝገበሮ ነገር ኣይኮነን። እዚ ግዜ እዚ ኣዝዩ ጸላዊ እዩ። እዘን ውሑዳት ኣብዚ ህይወት ዘለዋ ግዜ እንድሕር ኣሕሊፍካየን ኣኺልካ እዩ። ኣምላኽ ክፈርድ ከሎ በቲ ብዘለኣለም ተሕልፎ ግዜ ዘይኮነ፣ በዘን ኣብዚ ዘሕለፍካየን ግዜ እዩ። ይነበራ። ልክዕ ከምኡ ኸዓ እግዚኣብሔር ተመስገን ይኹን። ንኣምላኽ ክንፈልጦ ኣለና። ግዜ ሒዘ ድየ ግዜ? ኦኬ፣ ኦኬ። እግዚኣብሔር ተመስገን ይኹን። ምልክት ገለ ከም ዝኽብሩለይ ጸኒሐ እሞ ንዓይ ከይኮን ይኽእል ረጋግጽ። ኣምላኽ ዝተመስገን ይኹን። እግዚኣብሔር ይመስገን። ስለዚ ኣሕዋት ብዛዕባ እዚ ነገር እዚ ምናልባት ግዜ ክወሰድኩሉ ንምንታይ እንተኢልኩምኒ፣ ነታ is very effective፣ ኣገዳሲ እዩ። ሽግርና በምልኾ እዩ ዝፍታሕ። እንድሕር ጓሂ ኣለካ ኮይኑ ንኣምላኽ ክትምልኽ ከለኻ እግዚኣብሔር ክመጽእ ስለ ዝኾነ ይሰርሓልካ፣ ነገርካ ከልግሶ እዩ። ኣብዚ እንተትነብር ክትብሎ ከላ የሱስ ክርስቶስ ዝሃባ መልሲ እንታይ እዩ እንድሕር ደኣ ኢልኩም፣ ሕጂ እውን መጺአ ኣለኹ፣ ሕጂ እውን ከተንስኦ እየ፣ ሕጂ እውን ፕሮብለምኩም እንታይ ክገብሮ እየ? I'm going to solve it። እግዚኣብሔር too late ዝበሃል የብሉን። ጎይታ ይመስገን። እተምልኾ ከለኻ፣ ህላውነቱ ክትደሊ ከለኻ፣ ህላውነቱ ክትደሊ ከለኻ እግዚኣብሔር ክመጽእ እዩ። Even now I can do what you want። ናይ ልብኻ ድሌትን ጸሎትን ሕጂ እውን ካብ ናተይ ኢድ ኣይረሓቐን፣ ሕጂ እውን ከምጽኦ እየ፣ ሕጂ እውን ክገብሮ እየ ኢሉ ዝገብር ኣምላኽ እዩ። ጎይታ ዝተመስገነ። ሽዑ ንሽዑ ኸዓ እሞ ጨንዩ እንድዩ፣ እሞ ገለ እንድዩ ዋላ እንተበላ በዓል ማርታ ኣይግድስን። እግዚኣብሔር ተመስገን። ዝጨነወን ዘይጨነወን፣ ዝሞተን ዘይሞተን ሓደ እዩ ኣምላኽ። እግዚኣብሔር ተመስገን። እንታይ ክገብሮ ይኽእል እዩ? ከምጽኦ ይኽእል፣ ከተንስኦ ይኽእል። ጎይታ ይባረክ። ስለዚ ሕጂ ክገብሮ እዩ። ኣሜን። ሕጂ ከተንስኦ እዩ። ከውጽኦ እዩ። ኣብ ውሽጢ መቃብር እኳ እንተኣተወ ካብኡ ከውጽኦ እዩ። እግዚኣብሔር ተመስገን። There is no late, too late ዝበሃል ምስ ኣምላኽና የለን። ኣሕዋት፣ let us relate with God። ነዛ ኩሉ ቤተ ክርስቲያናት እንዳኸድኩ ዝብል ዘለኹ፣ let us come back ናብ እግዚኣብሔር። ምኽንያቱ ቤተ ክርስቲያን ናይ ቻት ሩም ይቕየር ኣሎ። ኣብ ዝኾነ ድሕር ርኢኹሞ እንታይ ይኸውን መሲልኩም? ብዙሕ ኣምላኻዊ ሰንስ ዘይብሉ፣ ኣምላኻዊ ህላውነት ዘይብሉ እንዳኾነ ይመጽእ። ንምንታይ እዩ እንድሕር ደኣ ኢልኩም ኣሕዋት? እንታይ እንተ ደኣ ኢልና፣ ንሕና ምስ ኣምላኽ ሪሌት እንገብሮ ናይ ኣገባብራ ፕሮብለም ስለ ዘለና። ካብ መጀመሪኡ how are we relating to God? ኣገልገልቲ ሽግር ይረኽቡ ኣለዉ። ንክርስትያናት መብዛሕትኡ ግዜ፣ ትማሊ ሕጂ ሓንቲ ሰበይቲ እንታይ ኢላ እናበሰልኩ፣ ሓደ ኣገልጋሊ ኣልዒላ ኣብ ቅድሜና፣ ኣብዛ ሓደ ኣገልጋሊ ንሱ ኢለና፣ ናይ ብሓቂ ናይ እግዚኣብሔር ሰብ ኢለና። ሕጂ እቲ ሓደ ዓርኪ ካብ መገላግልተይ ነይሩ፣ ኣገልጋሊ ፓስተራት ጥቓይ። ድሓር ካብኡ ምልስ ኢለ ከዓኒ፣ ንስኻ ኸ ናይ መን ሰብ ኢኻ ኾን? እንታይ እንትና ዘለዋ ዘን ዓርከይ? እሞ ኣነ ንስኻንሲ እንታይ ኣይኮናን ማለት እዩ? ብናተን ኣዛርባ። ሕጂ እንታይ ኮነ እንድሕር ደኣ ኢልኩምኒ፣ እቲ ናይ ኣምላኽ ሰብ ምዃን ማለትሲ እንታይ ማለት እዩ? ብዙሕ ትርጉሙ እውን ነቲ ሰብ ኣይርድኦን። ወዮ፣ ወዮ፣ ንሰን ንባዕለን ከኣ ናይ ኣምላኽ እንታይ እዩ? ትፈልጡ ዲኹም? ኩስቶ ናይ ኣምላኽ ሰብ እንዳበልና ጥራይ ብዛዕባ ሰባት ዘይኮነስ፣ you yourself ናይ ኣምላኽ ወዲ፣ ናይ ኣምላኽ ጓል፣ ናይ ኩላና ናይ ኣምላኽ ሰባት ኮይና። እቲ ናይ ኣምላኽ ምዃንሲ ንቁሩብ ሰባት ዝወሃብ ኣይኮነን። ሕጂ ሰብና እንታይ ገብር? ፈልዩ ንዝፈትዎ ሰብ እዩ ናይ ኣምላኽ ሰብ ብሎ ክፈልጡ። እንድሕር ዘይፈትወካ ኮይኑ እኮ ንሳ እውን ኣይህበካን። እግዚኣብሔር ተመስገን ይኹን። ሓደ ሓደ ግዜ፣ ጎይታ ይመስገን፣ እግዚኣብሔር ይመስገን። ኣብቲ ካልእ እንታይ ኣሎ መሲልኩም? ኣብ ቤተ ክርስቲያን ምስክርነት፣ ምስክርነት፣ ቴስቲሞኒ ኣሎ። ድሕሪ እዚ ካብ ኣይሁድ ብዙሓት ሰብ የሱስ ኣብኡ ምህላዉ ፈሊጦም መጹ። ነቲ ካብ ምዉታት ዘተንስኦ ኣልኣዛር ክርእዩ እምበር፣ ተኣምራት ኣሎ ቤተ ክርስቲያን። ኣሜን። ስራሕ ክርስቶስ ኣሎ ኣብ ቤተ ክርስቲያን። የሱስ ክርስቶስ መጺኡ ሱቕ ኣይብልን። ኣምላኽ ይመጽእ እሞ እንታይ ከ ኣይገብርን? እዞም ሰባት እዚኦም ዝመጹ ዘለዉ ሕጂ ቴስቲሞኒ፣ ሞይተ ነይረ። እንታይ ይገብር ነይሩ ንሱ ማለት እዩ? ከመይ ነይሩ ኢሎም ሓትዎ። እንታይ ትርኢ ነርካ? እንታይ ከመይ ተሰሚዕካ ኢሎም ሓትዎ። መን ኣተንሲእካ? ብርግጽ ዶ ንስኻ ሞይትካ ነርካ? እወ ሞይተ ነይረ። ንኽንደይ መዓልቲ? ን4 መዓልቲ ሞይተ ነይረ። I was even decomposed። ጨንየ ተባላሽየ ከማን ነይረ። ግናኸ፣ የሱስ ክርስቶስ መጺኡ እንታይ ገይሩኒ? ኣተሲእኒ። ኣነ እነሆ ህያው ምስክር እየ ዝብል there is a testimony። ቤተ ክርስቲያን እግዚኣብሔር ይመስገን ዓለም ዘይብላ ቴስቲሞኒ ኣብ ቤተ ክርስቲያን ኣሎ። ኣሜን። እግዚኣብሔር ተመስገን ይኹን። ኣሕዋት፣ ኣብቲ ሓደ ክንምለሶ ዘለና ሕጂ ናብቲ ናይ እግዚኣብሔር ሓይሊ፣ ናይ መንፈስ ቅዱስ ውህበታት ገጽና ኢና። ፓስተርኩም ርዳእኒ ንፉዕ መምህር ይምህረኩም ይኸውን ናይ መንፈስ ቅዱስ ውህበታት። እግዚኣብሔር ተመስገን። ከምኡ እዞም ኣገልገልትኹም ሎሚ ብዘይብኡ እንታይ ክንገብር ኣይንኽእልን ኢና መሲሉ? ብዘይብኡ ምንም ክንሰርሕ ኣይንኽእልን ኢና። ካልእ ብዘይ መንፈስ ቅዱስ ኣይከኣልን እዩ መጽሓፍ ቅዱስ ተዛሪቡ ኣይተዛረበን? ብመንፈሰይ እምበር ብሓይልን ብክእለትን ኣይኮነን ኢሉ ተዛሪቡ። እንታይ ማለት እዩ? It is impossible ማለት። It's not difficult. It is impossible. ኣይከኣልን። ስለዚ ንመንፈስ ኣምላኽ ኣብ ማእከልና እንታይ ክንገብሮ ኣለና መሲልኩም? ክንእንግዶ ኣለና። ቃሉ ምሳና ኣሎ። እግዚኣብሔር ይመስገን። መንፈሱ ኣብ ማእከልና ኣሎ። ፕራክቲስ ክንገብሮ ኣለና። ጸጋ ኣለና። እግዚኣብሔር ተመስገን ይኹን። ሕጂ እዚ ቴስቲሞኒ ዝረኸባ ኣብያተ ክርስቲያናት ኩለን እንታይ እንደኾና መጻ ኣለዋ መሲልኩም? እንዳመለኻ ይመጻ፣ እንዳገዝኣ ይመጻ። ኣብዚ ዘመን እዚ ኸዓ ብብዙሕ ትንቢትን ናይ ኣምላኽ ሰባትን ካብቲ ዝበሃል ዘሎ ነገራት እግዚኣብሔር ተመስገን ይኹን። እግዚኣብሔር ኣምላኽ እቲ ዝበለጸ ዘመን ነዚ ዘመን እዚ ኣዳልይዎ ኣሎ። እቲ ዝበለጸ ናቱ ምግላጽ፣ እቲ ዝበለጸ ናቱ ኢንቮልቭመንት፣ ብመንፈሱን ብሓይሉን ብጸጉን ኣብ ቤተ ክርስቲያኑ ዝግለጸሉ እዋን ነዚ ዘመን እዚ እግዚኣብሔር ይመስገን። ክንዳሎ ኣለና፣ ክንደልዮ ኣለና። ገጽ እግዚኣብሔርን ሓይሉን ድለዩ መጽሓፍ ቅዱስ። ኣሜን። ኣሕዋት፣ ሸውሃትኩም ሎሚ ምሸት እንታይ ዘለኹ መሲልኩም? ኣነ ኦፕን ክኸውን ብዛዕባ ኣምላኽ፣ ሸውሃትኩም ገፊሕ ክኸውን፣ ንእግዚኣብሔር መመሊስና ክንጸሞ ይግባኣና ይኾን። ምኽንያቱ ኣብዚ ብዙሕ ቴስቲሞኒታት ክገብር ይደሊ እግዚኣብሔር ኣብ ማእኸል። ጎይታ ዝተመስገነ ይኹን። ኣሜን። ምፍዋስ ንዕኡ ቀሊል እዩ። ምዉት ምትንሳእ ንዕኡ ቀሊል እዩ። ኣነ ከም ኣገልጋሊ ኩሉ ግዜ ቻለንጅ ዝገብረኒ ነገር ኣሎ። ንመጽሓፍ ቅዱስ ከፊተ ክሪኦ ከለኹ፣ "ኪድ እሞ ስበኽ" ኢሉ ጥራይ ስቕ ኣይብልን እቲ ተልእኾ። ሒዝኩም ኣለኹም? "ኪድ እሞ ስበኽ" ይብል። ጎይታ ይመስገን። ወንጌል መንግስቲ ኣምላኽ ኪድ ስበኽ ይብል። ኣብኣ ግን ፉል ስቶፕ ኣይገብርን። ኪድ ሕሙማን እንታይ ግበር? ፈውስ። ኪድ ምዉታት ከኣ እንታይ ግበር? ኣተንስእ። ኪድ ኣጋንንቲ ከኣ እንታይ ግበር? ኣውጽእ። ኣይኮነን? ኢሉ እዩ ዝዛረበን። ሕጂ ኩሉ ግዜ ኣንታ ኣምላኽ እዩ ክስታይ ይኸውን። ቻለንጅ ይገብረና። We need to be challenged. ቤተ ክርስቲያን ቻለንጅ ክትከውን ኣለዋ በዚ ሓቂ እዚ። ምሳይ ኣለኹም? ኣይትሓዙለይ። ጽምኢ ስለ ዘለኒ በቃ ካብዚ ጽምኣተይ ክካፍለኩም። ጎይታ ዝተመስገነ ይኹን። ኣሜን ኣሜን። ንኣምላኽ ሲ ኣዚና ክንጸምኦ ኣለና። ንኣምላኽ ኣዚና፣ እዚ ናይ ቤተ ክርስቲያን ብምሉእ ንኣገልገልቲ እንታይ ምእንቲ ክትገብሩ ኢለ ኣይኮንኩን። ኦ፣ ከምዚ እንዲኦም ሎሚ ብዙሕ ስድነት ኣሎ። ስድነት ኣብ ቤተ ክርስቲያን ክህሉ ኣይግባእን እዩ። ክርስቲያን ስሩዕ እዩ ክኸውን ዝግባእ። ዘረብኡ፣ ህይወቱ፣ መነባብሩ፣ ዓላምኡ፣ ኩሉ ነገሩ እግዚኣብሔር ይመስገን። ከምቲ ዓለም ትዛረቦ ንሕና ክንዛረብ ይግባኣና ድዩ? ኣይግባኣናን። ምኽንያቱ ኣብዚ ኣምላኽ የለን፣ ኣብዚ ገለ የለን፣ ኣብዚ ገለ የለን ኢልካ ዘረባ ሰምዕ። ሕሉፍ ሓሊፎም ከኣ ንትንቢት ገለ ምጺና ኢሎም ሰብ ኣብዚ የለኹን ኢሉ እግዚኣብሔር ይብሉኻ። መን ኢልዎም? ኣብ ቤት እግዚኣብሔር መጺኦም ሲ እግዚኣብሔር የለኹን ክብሉ ከለዉ፣ ከምኡ ክብሉ ከለዉ ድሕሪ ጭቒ ክብሉ ከለዉ። ኣምላኽ ኣብ ቤቱ ኣሎ። ብስሙ ኣብ ዝተኣከብና ኩሉ ክርስቶስ የሱስ ኣሎ። እግዚኣብሔር ይመስገን። ኣሎ። እንታይ እቲ ነገር ድሕር ደኣ ኢልና ንዕኡ ነቲ ኣብ ውሽጥና ዘሎ ክርስቶስ እንታይ ንግበሮ? ሪሊዝ ንግበሮ። ይንቀሳቐስ፣ ይስራሕ እምበር ክርስቶስ ዘይብሉ ቤተ ክርስቲያን የለን። ነዛ ናይ ሓድሽ ክርስቲያን ቤተ ክርስቲያን ኣብ ማእከል ክርስቶስ የለን ኢልካ ክትሰብከላ መሰል የብልካን። መንፈስ ቅዱስ እቲ ትንቢት እውን እንድሕር ደኣ ኣለካ ኮይኑ፣ ናይ ዕላማ ናይቲ ትንቢት ኣብ መጽሓፍ ቅዱስ ጽሒፍዎ ኣሎ። ንምጽንናዕ፣ ንምህናጽ፣ ተረዲኹም ኣለኹም? ንምትብባዕ ኢሉ እዩ ዝወሃብ ኢሉ፣ መንፈስ ትንቢት ማለት። ክትግስጽ እንድሕር ደሊኻ፣ ብኡ ኣይኮንካን ትግስጽ፣ ብኻልእ ኣገባብ እዩ ትግስጽ። ቃል ኣምላኽ ኣሎ። እንደገና ኸዓ ነቶም ማሕበር እዩ ዝግብኦም ንሱ እምበር፣ ኣብዚ ወጺኻ ማሕበር፣ ክንደይ ማሕበር ዘራሪጎም ዝኸዱ ሰባት ኣለዉ። ተጠንቀቑሎም ኢኹም። ቤተ ክርስቲያን ኣብ መድረኽ ኮይንካ ክትሃንጻ ጥራይ ዘለካ። ንቤተ ክርስቲያን ኣብ መድረኽ ኮይንካ ልቦም፣ እቲ ሸውሃቶም ሃህ ከም ዝብል መሊሱ ክትጽዕር ጥራይ ዘለካ እምበር፣ ኣብዚ ኮይንካ ተፋሪጥካ እንተ ተቢልካ ክትከይድ ማንም ስልጣን የብልካ። ትፈልጡ ዲኹም? ፓስተር ኣብዚ ከለኹ ኣነ ንዓውረት ኮፍ በል ሕጂ እንተትብለኒ፣ ሕራይ ፓስተር ኢለ ማይክሮፎን ሂቡ ኮፍ ክብል እዩ ዝግባእ። እቶም ኣገልገልቲ ምስ ዘለኹም ከምኡ እንተትብሉኒ ንዓይ። ምኽንያቱ ንስኹም ደኣ ንዓይ ኣምጺእኩምኒ እምበር፣ ኣነ ዋላ ሓደ ክገብር ኣይመጻእኩን። ኣብ ናትኩም ስልጣን ተገዚኤ እንታይ ዝገብር? ዘገልግል። ናብ ካልእ ከይወስደኩም ሕጂ። ሕራይ ዶ? ነብሰይ ክመልስ ናብ ኣርእስትና። እንታይ እየ ዝብል ዘለኹ? ናይ ኣምላኽ ቴስቲሞኒ ኣሎ፣ ናይ ኣምላኽ ኣሰራርሓ ኣሎ ክብል ከለኹ፣ እግዚኣብሔር ይመስገን። ኣብ ናይ ሕጂ ዘላ ቤተ ክርስቲያን ናይ ኣምላኽ ኣሰራርሓ የለን ይብላ ኣይኮንኩን። ሕራይ ግናኸ ብዝበለጸ ኣእምሮናን ልብናን መንፈስናን ተኸፊቱ ነዚ ናይ እግዚኣብሔር ነገር ኣዚና ስሱዓት ንኸውን። ልብና ክኽፈት ኣለዎ። ጎይታ ይመስገን። ንሓድሕድና ክንጸላለ ኣለና። እግዚኣብሔር ክንዕድሞ ኣለና ኣብ መንጎና ኣብ ህይወትና። ኣምላኽ ህያው ኣምላኽ እዩ። ኣብ መወዳእታ እንታይ ኣሎ ድሕር ደኣ ኢልኩም፣ ኣብ ቤተ ክርስቲያን ክሪቲሲዝም ይመጽእ። ክሪቲሳይዝ ስለ ዝገበሩኻ እንታይ ክትገብር የብልካ፣ ክትፈሪ የብልካ። ሎም ኣብቲ ናይ ኣገልግሎት ትምህርቲ ክንመሃር ከለና ኩሉ ግዜ ኣብቲ ሓደ ነጥቢ ሕሜት ከይፈራህካ ከተገልግል ዝብል ምኽኣል ዝብል ኣሎ። ወይ ክሪቲሲዝም ከይፈራህካ። ይሁዳ እንታይ ዝብሎ ዘሎ ንየሱስ ክርስቶስ? ነታ ተምልኽ ዘላ ሰብ ከምዚ ክትገብሪ ይነበረክን እዩ ትብላ። ኣይኮነን? ክትገብር ኣይነበራን እዩ። የሱስ ክርስቶስ እንታይ ይብል ኣሎ? ክትገብር ኣለዋ ይብላ። ሕጂ ኣብ መንጎ የሱስ ክርስቶስን ኣብ መንጎ እቲ ንስኻ ዘይትገብሮ፣ እቲ ዝግበር ዘሎ ዘይርድኦ ሰባትን ዘይርድኦ ሰብን እንታይ ኣሎ መሲልኩም? ይመጽእ እዩ፣ የጋጥም እዩ። ግን ክፍታሕ ዘለዎ ነገር እዩ። ካብ ይሁዳ እንታይ ኢና ንመሃር? ከም ይሁዳ ክንከውን ኢና ንመሃር። ካብ ጳውሎስ ከም ጳውሎስ ክንከውን ኢና ንመሃር። ካብ ይሁዳ ግን ከም ይሁዳ ከይንኸውን ኢና ንመሃር። ሒዝኩም ኣለኹም? ስለዚ እግዚኣብሔር ተመስገን ይኹን። ዝግበር ኣምልኾ፣ ኣብ ዝግበር ኣምልኾ፣ ኣብ ዝግበር ኣገልግሎት፣ ኣብ ዝግበር ነገራት ኩሉ don't be a critical person። እንድሕር ክሪቲሳይዝ ትገብር ኮይንካ ሲ፣ ኣት ሊስት ካብቲ ሰብ ንላዕሊ ትበልጽ ንስኻ ክትኮን ኣለካ። መን እዩ ንመን ከምዝን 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 ኢሉ ወቒሱ፣ ከምዝን ከምዝን ኢሉ ከዕርዮ ዝኽእል እንተኢልኩም፣ ብደረጃኻ ዝዓበየ ሰብ ጥራይ። ኣይኮነን? ኣነ መፅየ ንሓደ ሓኪም ሲ መርፍእ ከምዚ ጌርካ ይውጋእ እንተበልክዎስ፣ ክወግኣ ነይርካ ከምዚ ጌርካ ኢሉ እንተተዛረብኮ ነቲ ዶክተር እንታይ ዓይነት ነገር እዩ እዚ? ዶክተራት ካልእ መፅዮም ግን ከምኡ ክዛረቡ ይኽእሉ እዮም። ንዑ ነቲ ነገር ዝፈልጡ። ስለዚ ኣሕዋተይ፣ ዓለም ክሪቲሳይዝ ትገብረና ትኽእል እያ። ኣብ ማእከልና እውን ክሪቲሲዝም ክለዓል ይኽእል እዩ፣ ብዙሕ ነገር ክለዓል ይኽእል እዩ። ግን ንክሪቲሲዝም ፈሪሕና ንየሱስ ካብ ምምላኽን ካብ ምግልጋልን እንታይ ክንገብር የብልና? ድሕር ክንብል የብልና። ክንቅጽል እዩ ዘለና። እግዚኣብሔር ተመስገን እዩ። ኣሜን። ዝኾነ ዘጋጥመካ ነገራት፣ እቲ ትገብሮ ዘለኻ ቅኑዕ ኣይኮነን ዝብል፣ እንታይ እዩ ዝብል፣ ከምዚ እዩ ዝብል፣ ብዙሕ ነገር፣ ኩሎም ቅድሜኹም ዝነበሩ ዘምልኹ ዘበሉ፣ ዳዊት ተወቒሱ እዩ ብሰበይቱ። እዛ ሰበይቲ ተወቒሳ፣ ኩላትና እታ ቤተ ክርስቲያን እንዳተወቐሰት እያ ትነብር። ግን ወቐሳ ክበሃልኩም የብሉን። ኣምላኽ ዝተመስገነ ይኹን። ጎይታ ዝተመስገነ ይኹን። ተረዲእኩም ዶ? እቲ ሲና ካብ ዘለናዮ ጎይታ ይባረክ። እስኪ ንጎይታ ከነመስግኖ ኢና።